ብሰላምን ብደሓንን ናብ ቤት እግዚኣብሔር መጻኹም። እንኣምሎ ኣምላኽ ሰናይ ኣምላኽ እዩ። ሃሌሉያ። ኣብ ሮሜ ምዕራፍ 4 ፍቕዲ 19 ከምዚ ይብል፣ ኣስታት ወዲ 100 ዓመት ክነሱ፣ ሙማት ስጋኡን ሙማት ማህፀን ሳራን እናረኣየ ንምእማን ኣይደኸመን። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር፣ ነታ ተስፋ ኣምላኽ ብዘይምእማኑ ኣይተወላወለን ይብል። ሃሌሉያ። እግዚኣብሔር ግዜ ኣለዎ። ጸሎትና ዝምልሰሉ ግዜ ኣለዎ። ንብዓትና ዝደርዘሉ ግዜ ኣለዎ። ሃሌሉያ። ንእግዚኣብሔር ሲ ናትካ ግዜ ይሕሸኒ ክንብሎ ኢና ሎማዓንቲ። ብዙሕ ንጽሊ ኢና፣ ብዙሕ ተሓሊልና እውን ክንከውን ንኽእል ኢና። እግዚኣብሔር ግን ኣብ ግዜኡ ናብ ሰዓቱን ነገራትና ክምልሶ እዩ። ናትካ ግዜ ይሕሸኒ፣ ኣብ ህይወተይ ይስሐቅ ክውለድ ይሕሸኒ ክንብል ኢና። ሃሌሉያ። ኣብቲ ናትካ ምዱብ ግዜ፣ ኣብቲ ናትካ ምዱብ ሰዓት ይስሐቅ ምውላድ ይሕሸኒ ኣብ ህይወተይ ክንብሎ ኢና። ናትካ ግዜ ይሕሸኒ። እግዚኣብሔር ኣይቅልጥፍ ኣይዱንጊ፣ ኣብ ሰዓቱ ግን ደበኽ ይብል። ንኹሉ ኸኣ ጽቡቕ ይገብሮ። ንኹሉ በብግዚኡ ጽቡቕ ገበሮ እዩ ዝብል ቃሉ። ንኹሉ ጽቡቕ ገበሮ ኣይኮነን ዝብል፣ ንኹሉ በብግዚኡ ጽቡቕ ገበሮ። ናትካ ግዜ ይሕሸኒ ክንብሎ ኢና። ግዜ ኣለዎ እንዳበልና ክንዝምር ኢና። ሃሌሉያ። ኣቲ ናተይ መወዳእታ መፈጸምታ፣ ኣምላኸይ ሽዑ ይጅምር ናቱ መጀመርታ። ከንቱ ኣይኮነን ዝፈስስ ኩሉ ንብዓተይ፣ ኣብ ጭፍኡ ይእክቦ ዩ ኣምላኸይ። ግዜ ኣለዎ ኣምላኸይ፣ ግዜ ኣለዎ፣ ግዜ ኣለዎ የሱሰይ፣ ግዜ ኣለዎ፣ ግዜ ኣለዎ ንብዓተይ ንኽደርዞ፣ ግዜ ኣለዎ ጸሎተይ ክምልሶ፣ ግዜ ኣለዎ ኣምላኸይ፣ ግዜ ኣለዎ፣ ግዜ ኣለዎ ጸሎተይ ክምልሶ፣ ግዜ ኣለዎ ንብዓተይ ንኽደርዞ፣ ግዜ ኣለዎ ጸሎተይ ክምልሶ። ብዘይ ፍልጠትካ ንምኽሩ መን ይጸልምቶ? ነቲ ንሱ ዝመደቦ መን ይዓግቶ? ይምልስ ይበጽሕ ኢየሱስ ከም ድሌቱ። ከይደንጎየ ከይቀልጠፈ ኣብ ሰዓቱ። ግዜ ኣለዎ ኣምላኽካ፣ ኣምላኽካ ግዜ ኣለዎ፣ ግዜ ኣለዎ። ሃዲእካ፣ ሃዲእካ ተጸበዮ፣ ግዜ ኣለዎ። ኣምላኽኪ፣ ኣምላኽኪ ግዜ ኣለዎ። ኣብ ቦታኺ፣ ቦታኺ ተጸበዮ፣ ግዜ ኣለዎ። ኣምላኽና፣ ኣምላኽና ግዜ ኣለዎ፣ ግዜ ኣለዎ። ሃዲና ንጸበዮ። ኦ እግዚኣብሔር፣ ነታ ትደልየካ ነፍሲ ሰናይ ኢኻ። ምናዳ ነታ ትቐርበካ ነፍሲ ሰናይ ኢኻ። ኦ እግዚኣብሔር፣ ነታ ትደልየካ ነፍሲ ሰናይ ኢኻ። ምናዳ ነታ ትቐርበካ ነፍሲ ሰናይ ኢኻ። ይኣምነካየ፣ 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 ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ፣ ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ፣ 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 ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ፣ ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ፣ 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 ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ፣ ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ። ይዶንጊ ይቐልጥፍ ስርሐይ ኣይኮነ፣ ኣብ ስራሕካ እውን ኣቲ ኣይዛረብን፣ ብግዚኡ ከም ተጸብቕ ንኹሉ ነገረይ እዝፈልጥ ከም ትድግፍ ኩሉ ንሰናይ። ይዶንጊ ይቐልጥፍ ስርሐይ ኣይኮነን፣ ኣብ ስራሕካ እውን ኣቲ ኣይዛረብን፣ ብግዚኡ ከም ተጸብቕ ንኹሉ ነገረይ እዝፈልጥ ከም ትድግፍ ኩሉ ንሰናየይ፣ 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 ኩሉ ንሰናየይ። ይኣምነካየ፣ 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 ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ፣ ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ። ኣይሓልፍ ኣይሰግር ኩሉ ካብ ደረቱ፣ ንምንታይ ኣይብልን ብዝሓልፎ ኩሉ፣ ንስኻ ዘይትፈልጦ መዓስ ይኸውን ኮይኑ፣ ለካ ኩሉ ዝደፍኣኒ ናብ ክብሪ ቦታዩ። ኣይሓልፍ ይጸግብ ኩሉ ካብ ደረቱ። ንምንታይ ኣይብልን ብዝሓልፎ ኩሉ፣ ንስኻ ዘይትፈልጦ መዓስ ይኸውን ኮይኑ፣ ለካ ኩሉ ዝደፍኣኒ ናብ ክብሪ ቦታዩ፣ ናብ ክብሪ ቦታዩ፣ ናብ ክብሪ ቦታዩ። ኩሉ ዝደፍኣኒ ናብ ክብሪ ቦታዩ፣ ናብ ክብሪ ቦታዩ፣ ናብ ክብሪ ቦታዩ። ኩሉ ዝደፍኣኒ ናብ ክብሪ ቦታዩ። ኣይሓልፍ፣ ኣይሓልፍ፣ ኣይሰግር ኩሉ ካብ ደረቱ። ንምንታይ ኣይብልን ብዝሓልፎ ኩሉ፣ ንስኻ ዘይትፈልጦ መዓስ ይኸውን ኮይኑ፣ ለካ ኩሉ ዝደፍኣኒ ናብ ክብሪ ኣይሓልፍ። ቦታዩ። ኣይሓልፍ፣ ኣይሰግር ኩሉ ካብ ደረቱ። ንምንታይ ኣይብልን ብዝሓልፎ ኩሉ፣ ንስኻ ዘይትፈልጦ መዓስ ይኸውን ኮይኑ፣ ለካ ኩሉ ዝደፍኣኒ ናብ ክብሪ ቦታዩ፣ ናብ ክብሪ ቦታዩ፣ ናብ ክብሪ ቦታዩ። ኩሉ ዝደፍኣኒ ናብ ክብሪ ቦታዩ፣ ናብ ክብሪ ቦታዩ፣ ናብ ክብሪ ቦታዩ። ኩሉ ዝደፍኣኒ ናብ ክብሪ ቦታዩ። ይኣምነካየ፣ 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 ይኣምነካየ። ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ። ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ። ኣይሓልፍ፣ ኣይሰግር ኩሉ ካብ ደረቱ። ንምንታይ ኣይብልን ብዝሓልፎ ኩሉ፣ ንስኻ ዘይትፈልጦ መዓስ ይኸውን ኮይኑ፣ ለካ ኩሉ ዝደፍኣኒ ናብ ክብሪ ቦታ። ኣይሓልፍ፣ ኣይሓልፍ፣ ኣይሰግር ኩሉ ካብ ደረቱ። ንምንታይ ኣይብልን ብዝሓልፎ ኩሉ፣ ንስኻ ዘይትፈልጦ መዓስ ይኸውን ኮይኑ፣ ለካ ኩሉ ዝደፍኣኒ ናብ ክብሪ ቦታዩ፣ ናብ ክብሪ ቦታዩ፣ ናብ ክብሪ ቦታዩ። ኩሉ ዝደፍኣኒ ናብ ክብሪ ቦታዩ፣ ናብ ክብሪ ቦታዩ፣ ናብ ክብሪ ቦታዩ። ኩሉ ዝደፍኣኒ ናብ ክብሪ ቦታዩ። ይኣምነካየ፣ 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 ይኣምነካየ። ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ። ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ። ሃሌሉያ። ንሱ ካብ ትንፋስና ንላዕሊ ይቐርብ። ንሓልፎ ኩሉ ኩነታት ይፈልጥ እዩ እግዚኣብሔር። ኩሉ ዝደፍኣና ኸኣ ናብ ክብሪ ቦታ እዩ። ንዓና ንጽቡቕና እዩ። ሃሌሉያ። ዝበልካዮ ትፍጽም፣ ዝተዛረብካዮ በቲ ናትካ ሰዓት ድንገት ደበኽ ትብል እሞ ንሰብ ተገርሞ፣ ንሰብ ተገርሞ፣ ፍጥረት ተደንቆ፣ ፍጥረት ተደንቆ። ዝበልካዮ ትፍጽም፣ ዝተዛረብካዮ በቲ ናትካ ሰዓት ድንገት ደበኽ ትብል እሞ ንሰብ ተገርሞ፣ ንሰብ ተገርሞ፣ ፍጥረት ተደንቆ፣ ፍጥረት ተደንቆ። ኣብዚ ዘብጻሕካኒ ኣምላኸይ ንስኻ ኢኻ፣ ደጋጊፍካ ብምሕረትካ ደው ኣቢልካኒ። ተመስገን፣ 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 እዚ እዩ ዘሎኒ። ተመስገን፣ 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 እዚ እዩ ዘሎኒ። ክጽውዕ ከለኹ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ ካብ ላዕሊ የድህበሉ ረድኤተይ፣ ረድኤተይ፣ ረድኤተይ። ክጽውዕ ከለኹ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ ካብ ላዕሊ የድህበሉ ረድኤተይ፣ ረድኤተይ፣ ረድኤተይ። ክጽውዕ ከለኹ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ ካብ ላዕሊ የድህበሉ ረድኤተይ፣ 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 ንረድኤተይ፣ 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 ንረድኤተይ። ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ዝመስሎ የለን። ከምኡ ዝሰምዕ ኣምላኽ የለን። ንሱ እሙን ኣምላኽ እዩ። ክምልሰልና እዩ ኣብ ሰዓቱን ኣብ ግዜኡን። ሃሌሉያ። ኩሉ ነገርና ጽቡቕ ክገብሮ እዩ። ከይኮነ ከሎ የመስግነካ ኣለኹ እንዳበልና ክንዝምር ኢና። ሃሌሉያ። ከይኮነ ከሎ የመስግነካ ኣለኹ፣ ምስ ኮነ ምምስጋንሲ ይኽእሎ እዩ ኩሉ። ከይኮነ ከሎ የመስግነካ ኣለኹ፣ ምስ ኮነ ምምስጋንሲ ይኽእሎ እዩ ኩሉ። ከይኮነ፣ ከይኮነ ከሎ የመስግነካ ኣለኹ፣ ምስ ኮነ ምምስጋንሲ ይኽእሎ እዩ ኩሉ። ከይኮነ፣ ከይኮነ ከሎ የመስግነካ ኣለኹ፣ ምስ ኮነ ምምስጋንሲ ይኽእሎ እዩ ኩሉ። ከይኮነ ከሎ የመስግነካ፣ ከይኮነ ከሎ የመስግነካ፣ ከይኮነ ከሎ የመስግነካ፣ ከይኮነ ከሎ የመስግነካ፣ ከይኮነ ከሎ የመስግነካ ኣለኹ፣ ምስ ኮነ ምምስጋንሲ ይኽእሎ እዩ ኩሉ። ከይኮነ ከሎ የመስግነካ ኣለኹ፣ ምስ ምስ ኮነ ምምስጋን ዘይኽእሎ እዩ ኩሉ። ከይኮነ ከሎ የመስግነካ፣ ከይኮነ ከሎ የመስግነካ፣ ከይኮነ ከሎ የመስግነካ፣ ከይኮነ ከሎ የመስግነካ። ኣቐዲመ የመስግነካ፣ ደበና ከየለ፣ ንፋስ እውን ከየለ። ኣቐዲመ የመስግነካ፣ ዝረአ ከየለ። ኣቐዲመ፣ ኣቐዲመ የመስግነካ፣ ደበና ከየለ፣ ንፋስ እውን ከየለ። ኣቐዲመ የመስግነካ፣ ዝረአ ከየለ። ኩሉ ከም ትኽእል ድሌትካ ተኣማሚነ፣ ተኣማሚነ። ኩሉ ከም ትገብር ሓይልኻ ተኣማሚነ፣ ተኣማሚነ። ዝሃብካኒ ቃል ተስፋ ሒዘ ከይተወላወልኩ ኣብ መቕደስካ ኣትየ እምልኸካ ኣለኹ። ዝሃብካኒ ቃል ተስፋ ሒዘ ከይተወላወልኩ ኣብ መቕደስካ ኣትየ እምልኸካ ኣለኹ። እምልኸካ፣ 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 እምልኸካ። ብኸበሮ፣ ብኸበሮ፣ ብበገና እምልኸካ፣ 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 እምልኸካ። ብምሉእ ሓይለይ እምልኸካ፣ እምልኸካ፣ እምልኸካ። ብምሉእ ሓይለይ፣ ብምሉእ ሓይለይ እምልኸካ፣ እምልኸካ፣ እምልኸካ። ብኹለንትናይ እምልኸካ፣ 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 እምልኸካ። ብኹለንትናይ እምልኸካ። ከይኮነ ከሎ የመስግነካ ኣለኹ። ምስ ኮነ ምምስጋን ዘይኽእሎ እዩ ኩሉ። ከይኮነ ከሎ የመስግነካ ኣለኹ። ምስ ኮነ ምምስጋን ዘይኽእሎ እዩ ኩሉ። ከይኮነ ከሎ የመስግነካ ኣለኹ። ምስ ኮነ ምምስጋን ዘይኽእሎ እዩ ኩሉ። ከይኮነ ከሎ የመስግነካ፣ ከይኮነ ከሎ የመስግነካ፣ ከይኮነ ከሎ የመስግነካ፣ ከይኮነ ከሎ የመስግነካ። ሬካዬ ትማሊ፣ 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 ሬካዬ፣ ሬካዬ፣ ሬካዬ ትማሊ፣ ሬካዬ ትማሊ፣ ልበይ ፈትዩ ዘንቀሎ፣ ማለተይ ኮይኑ የቕርቦ፣ ምላሽ ፍቕሪ ከም ጥዑም ሽቶ። መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ኣይምልሶን፣ ኣይምልሶን ኣላፍ ምስጋና፣ ሒደት እዩ ምስቲ ናትካ፣ ግና ልበይ ፈትዩ ዘንቀሎ፣ ማለተይ ኮይኑ የቕርቦ፣ ምላሽ ፍቕሪ ከም ጥዑም ሽቶ። መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ተመስገን፣ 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 ተባረክ፣ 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 ልዕል በል፣ ልዕል በል፣ ልዕል በል። ክንደይ ጥዑም እዩ ኣብ ቅድሚ ገጽካ ስለ ኩሉ ብምስጋና ዝጎተና እናረገጽና ዝግባኣካ ከየጉደልና ብመንፈስካ ስለ ዝኾነልና ነማስወካ፣ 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 ነማስወካ። ተመስገን፣ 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 ተባረክ፣ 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 ልዕል በል፣ ልዕል በል፣ ልዕል በል። ኣኽብሮተይ እገልጸልካ፣ ብመንፈስ እሰግደልካ፣ ማለተይ እዩ ዝዝምረልካ፣ ቃላት ምድሪ ኣይበቕዓካን፣ ልዕሊ ኣእምሮ ብኹሉ ኢኻ። ይቀደስ ስምካ፣ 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 ይቀደስ ስምካ። ተመስገን፣ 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 ተባረክ፣ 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 ልዕል በል፣ ልዕል በል፣ ልዕል በል። ኣታ ፍትወይ የመስግነካ፣ ኣታ ፍትወይ የመስግነካ፣ ፍትው የሱሰይ የመስግነካ፣ ፍትው የሱሰይ የመስግነካ፣ ኣታ ፍትወይ የመስግነካ፣ ኣታ ፍትወይ የመስግነካ፣ ፍትው የሱሰይ እባርኸካ፣ የመስግነካ፣ ፍትው የሱሰይ የመስግነካ። ኢየሱሰይ የመስግነካ፣ ኣታ ፍትወይ የመስግነካ፣ ኣታ ፍትወይ የመስግነካ፣ ፍትው ኢየሱሰይ እባርኸካ፣ ፍትው ኢየሱሰይ ይባርኸካ። ዝቅ ብዬ ላክብርህ፣ ላክብርህ፣ በልቤ ላይ ልሹምህ፣ ልሹምህ፣ ካንተ ሌላ የለምና፣ የለምና፣ እንካ ክብር በምስጋና፣ በምስጋና። አከብርሃለሁ በምስጋና፣ አከብርሃለሁ በምስጋና፣ አከብርሃለሁ በምስጋና። ንጉሴ ነህና አነግሥሃለሁ በምስጋና፣ አነግሥሃለሁ በምስጋና፣ አነግሥሃለሁ በምስጋና። ንጉሴ ነህና ይገባሃል፣ ይገባሃል፣ ይገባሃል። አሸንፈሃል፣ አሸንፈሃል። ይገባሃል፣ ይገባሃል፣ ይገባሃል። አሸንፈሃል፣ አሸንፈሃል። ይግብኦ እዩ ኣምላኽና። ሃሌሉያ። ንሱ ዓቢ ኣምላኽ እዩ፣ ይግብኦ እዩ። ሃሌሉያ። እሱ እሙን እዩ፣ ንሱ ሰናይ እዩ። ሃሌሉያ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ኣምላኽና ኣይጽገብን እዩ። ተምለኽናዮ፣ ተዘመርናሉ፣ ተሸብሸብናሉ ኩሉ ኣይጽገብን እዩ ኣምላኽና። ሃሌሉያ። እግዚኣብሔር ይባርኽኩም። ዝተመስገነ ይኹን። ደቅና ክንጽልየሎም ትስእ ኢና። ሕራይ ክንጽልየልኩም ኢና። ሄሎ፣ ኩልኹም ሰምዕኒ ኣለኹም? ክንጽልየልኩም ኢና። ስለዚ ክንጽልየልኩም ኢና። ርእስኹም ኣድንኑ፣ ኣዒንትኹም ከዓ ዕምቱ። ሃሌሉያ። እግዚኣብሔር ኣምላኽና፣ ሕጂ ድማ ደጊምና ብስም ጎይታናን መድሓኒናን የሱስ ክርስቶስ ነኽብረካ ኣሎና። እግዚኣብሔር ብሓቂ በሊዕናን ሰቲናን ጸጊብናን ኢና እሞ እግዚኣብሔር ተመስገን ንብለካ ኣሎና። ብመንፈስካ ጠሊልና ኢና እሞ እግዚኣብሔር ኣምላኽና ክብሪ ንበካ ኣሎና። ብሓቂ እግዚኣብሔር ከምዚ ዝኣመሰለ ቅኒት፣ ከምዚ ዝኣመሰለ መዝሙር፣ ከምዚ ዝኣመሰለ ሙዚቃ፣ ከምዚ ዝኣመሰለ እግዚኣብሔር ዝተወሃሃደ መዝሙር፣ ንኽብርኻ ዝኸውን መዝሙር፣ ንኣምልኾ ዝኸውን መዝሙር፣ ተረዲእካ እትዝምሮ መዝሙር እግዚኣብሔር ኣምላኽና ካብ መንእሰያትና ካብ ደቅና ስለ ዝወፀ ነመስግነካ ኣሎና። ኣምላኽናን ጎይታናን እግዚኣብሔር ተስፋና እዚ ስለ ዝኾነ ነመስግነካ ኣሎና። ከምቶም ንሕና ነቶም ኣብ ቅድሜና ዘለዉ እግዚኣብሔር ክንመስል ደቅና ድማ እንተ ብውሕድ እንተ ብብዙሕ ንዓና ክመስሉ እግዚኣብሔር ኣምላኽና ትድግፈና ስለ ዘለኻ ተመስገን። ወድኻ የሱስ ክርስቶስ እግዚኣብሔር ኣምላኽና ብህይወትና ኣብ ናብራና እግዚኣብሔር ኣብ ኩሉ ኣገልግሎትና ይኸብር ስለ ዘሎ ክብሪ ንበካ ኣሎና። ሕጂ ድማ ደጊምና ንጽሊ ኣሎና። ሕጂ እውን ህፃናት ኣለውና። እግዚኣብሔር ነዞም ደቅና ድማ እግዚኣብሔር ንዓኻ ኣሕሊፍና ንህበካ ኣሎና። ጾርካ ናብ እግዚኣብሔር ኣምላኽ ደርብዮ፣ ንሱ ድማ ከስልጠልካ እዩ ተባሂሉ ተጻሒፉ ኣሎ እሞ እግዚኣብሔር ኣምላኽና እንሆ ስለዞም ህፃናት እዚኣቶም ድማ ጾር ኣለና። እግዚኣብሔር ኣምላኽና ንዓኻ ክፈልጡ በቲ ካልእ ከይሓምቁ ኣይንፈርሕን ኢና። እግዚኣብሔር ኣምላኽና ንዓኻ ብምፍላጥ ግን እግዚኣብሔር ኣምላኽና እንሆ ክተግሁ እግዚኣብሔር ንጽሊ ኣሎና። እቲ ካልእስ እግዚኣብሔር ኣምላኽና ካብ ካልኦት ክመሃርዎም፣ ኣብ ቤት ትምህርቲ ክመሃርዎ እዮም፣ ኣብ ካልእ እውን ክመሃርዎም እዩ። እግዚኣብሔር ኣምላኽና ንዓኻ ብምፍላጥ ግን እግዚኣብሔር ኣምላኽና እንሆ ክዓብዩ እግዚኣብሔር ንጽሊ ኣሎና። ኣምላኽና በዚ ነገር እዚ እግዚኣብሔር ክትድግፈና፣ ኣምላኽና ንሕና እውን ጸጋኻ ክተብዝሓልና እግዚኣብሔር ኣርኣያ ክንከውን፣ ብንገብሮ ብንዛረቦ ዘበለ እውን እግዚኣብሔር ህይወትና ምስክር ክኸውን፣ ምስቲ ቃል ክሰማማዕ እግዚኣብሔር ንዓናን ንደቅናን ክትድግፈና ንጽሊ ኣሎና። መማህራኖም እውን እግዚኣብሔር ኣምላኽካ መመሊስካ ጥበብን ጸጋን ክተብዝሓሎም ንጽሊ። ዝተረፈ ግዜና እውን ኩሉ እግዚኣብሔር ንኽብርኻ ይኹነልና። ብስም ጎይታናን መድሓኒናን የሱስ ክርስቶስ ኣሜን። ቅዱስን ዘለዓለማዊ ኣምላኽ ነመስግነካ ኣለና። እግዚኣብሔር ኣቦ ንባርኸካ ኣለና ስለ ኩሉ ነገር፣ ስለቲ ዝነበረና ግዜ ንባርኸካ ኣለና ጎይታ። ሕጂ ድማ እግዚኣብሔር ኣብ ቅድሜኻ መጺና ኣለና፣ መባእን ዕሽርን ሒዝና። እግዚኣብሔር ሆይ ከም ቃልካ ጌርካ ንህዝብኻ ክትባርኽ እጽሊ ኣለኹ። እግዚኣብሔር ሃብ ክወሃበካ፣ ካብ ምቕባልሲ ምሃብ ይባርኽ ይብል ቃልካ። ብጎይታ ብኢየሱስ ክርስቶስ ስም እጽሊ ኣለኹ፣ እዚ ቃልካ እዚ ኣብ ህዝብኻ ክፍጸም። እግዚኣብሔር ኣቦ ንህዝብኻ በቲ ዘይውዳእ በረኸትካ ክትባርኾ እጽሊ ኣለኹ። ኣብ ማእከልና እግዚኣብሔር ሆይ ሓደ ሰብ እኳ ሽጉር ከይህሉ ከም ቃልካ ንጽሊ ኣለና። ናይ ስራሕ ማዕጾ ክኽፈተሎም ንጽሊ ኣለና። እግዚኣብሔር ሆይ በኢየሱስ ክርስቶስ ስም ዝተዓጽዎ ዘበለ ማዕጾ ኩሉ ክኽፈተሎም ብስም ኢየሱስ ክርስቶስ ንጽሊ ኣለና። እግዚኣብሔር ህዝብኻ በቲ ዝጎደሎ ነገር ኩሉ ክትምልኣሉ ከም መጠን ሃብትኻ ብክርስቶስ ኢየሱስ ጌርካ ሰናይ ሰናይ ስለ ትገብር ንኣምነካ ኢና እግዚኣብሔር። በረኸትና ስለ ዘንጀርብብ ንኣምነካ ኢና እግዚኣብሔር። ክብሪ ኩሉ ነቲ ዓቢ ስምካ ይኹን፣ ብጎይታ ብኢየሱስ ክርስቶስ ስም፣ ኣሜን። ምድሪ ከቶ የለን ከም ስምካ ኣዝዩ ዝለዓለ። ንዝጽውዕዎ ፍጡን ረድኤት እዩ ስምካስ ኢየሱስ። ስምካ መዕቆብየይ ምዃኑ ኣሚነ እኒኹ እነብር ዓሪፈ። ጽኑዕ ግንበይ እዩ ዝዕቆበሉ ስም ካብ ኩሉ በሊጸ። ኣብ ሰማይ ኣብ ምድሪ ከቶ የለን ከም ስምካ ኣዝዩ ዝለዓለ። ንዝጽውዕዎ ፍጡን ረድኤት እዩ ስምካስ ኢየሱስ። ኣቤት ዘሎ ሰላም ኣባኻ፣ ኦ ኢየሱሰይ መዕረፈይ ኢኻ። ክትሰምዖ ዘብህግ ናይ ፍቕሪ ቋንቋ፣ ፈጺሙ ዘይምኖ ዘይነብር ዘይብኡ ጥዑም እዩ ድምጽኻ። ኣቤት ዘሎ ሰላም ኣባኻ፣ ኦ ኢየሱሰይ መዕረፈይ ኢኻ። ክትሰምዖ ዘብህግ ናይ ፍቕሪ ቋንቋ፣ ፈጺሙ ዘይምኖ ዘይነብር ዘይብኡ ጥዑም እዩ ድምጽኻ። ብሓይልኻ የሱሰይ ሓያል ኮይነ ኣነ፣ ጎይታ ብብርታዔኻ ብርቱዕ እየ ኣነ። ብዝሒ ምሕረትካ የገርመኒ፣ ፍቕርኻ እዩ ዘድሓነኒ። ብዝሒ ምሕረትካ የገርመኒ፣ ፍቕርኻ እዩ ዘድሓነኒ። ብሓይልኻ የሱሰይ ሓያል ኮይነ ኣነ፣ ጎይታ ብብርታዔኻ ብርቱዕ እየ ኣነ። ብዝሒ ምሕረትካ የገርመኒ፣ ፍቕርኻ እዩ ዘድሓነኒ። ብዝሒ ምሕረትካ የገርመኒ፣ ፍቕርኻ እዩ ዘድሓነኒ። ሕራይ፣ እግዚኣብሔር ዝተመስገነ ይኹን። እንቋዕ ብደሓንን ብሰላምን ናብ ቤት እግዚኣብሔር መጻእኩም። ኣምላኽ ዝተመስገነ ይኹን። ከመይ ዕረፍቲ ኣዕሪፍኩም ዶ? ትማሊ ሙሉእ መዓልቲ ንኣምላኽ ወርሺፕ ክንገብሮ ውዒልና፣ ብመርዓ ጌርና። በቲ እግዚኣብሔር ኣብ መርዓ ዝገበሮ ርኢና፣ ብሓቂ ልብና ሓጎስ መሊኡ፣ ንኣምላኽ ከኣ ኣመስጊንናዮ። መዘምራን ኣሕዋትና ከኣ እግዚኣብሔር ኣብዚሑ ይባርኽኩም። We are very happy። ሕራይ ብቐጥታ ናብ ቃል እግዚኣብሔር ክንከይድ ኢና። ሎማዓንቲ ብቓል ኣምላኽ ዘገልግለና ሓውና ሄኖክ እዩ። God bless you. ክብሪ ንኣምላኽ ይኹን። ንጽሊ ኢና። እግዚኣብሔር ይመስገን። ሃሌሉያ። ዕቤቱ፣ እምንነቱ፣ ፍቕሩ፣ ኩሉ ብመዝሙር ንእግዚኣብሔር ክንቃነ ጸኒሕና። እስኪ ሕጂ ማለትና ኮይንና ኣምላኽ ተመስገን ንበሎ። ሕቶና ንድሕሪት ገዲፍና፣ እግዚኣብሔር ይዓቢ፣ እግዚኣብሔር ይፈልጥ። እቲ ነምልኾ ኣምላኽ እሙን ኣምላኽ እዩ። ኣምላኽ ሓቂ ድማ እዩ። እግዚኣብሔር ይመስገን። ዘይጥንጥን፣ ዘይሓድግ፣ ብምሕረቱ ግና ዝጓሰ ኣምላኽ እዩ። እግዚኣብሔር ይመስገን። ሃሌሉያ። ኣብ ሰማይን ኣብ ምድርን ምሉእ ምልክን ስልጣንን ዘለካ ኣምላኽ እግዚኣብሔር ኣምላኽና፣ ንስኻ በይንኻ ኢኻ እሞ ነመስግነካ ኣሎና። ልዑል ናይ ዘላለም ኣምላኽና እግዚኣብሔር፣ ካብ ጥንቲ፣ እረ ካብ ጥንቲ ንዓኻ ዝመስል ሓደ እኳ የልቦን። ንስኻ ኣብ ላዕሊ ኣብ ኣርያም ኣምላኽ ኢኻ። ንስኻ ኣብ ምድሪ፣ ኣብ ትሕቲ ምድሪ ድማ ኣምላኽ ኢኻ። ንኹሉ ዝፈጠርካ ንስኻ ኢኻ እሞ፣ ጎይታናን ኣምላኽናን ኢልና እግዚኣብሔር ኣቦ ንሰግደልካ ኣሎና። ሕያዋይ ጓሳ፣ ኣምላኽ መንበሪና፣ ምንጪ ኩሉ ሰናይና፣ ምንጪ ኩሉ ጽቡቕና እግዚኣብሔር ንስኻ ኢኻ እሞ፣ ስምካ ይባረኽ ንብል ኣሎና። ናይ ዘላለም ኣምላኽና እግዚኣብሔር ንስኻ፣ ናይ ዘላለም ቃል ህይወት ኣሎካ። ካባኻ ሓሊፍና እሞ ናበይ ክንከይድ? ናይ ዘላለም ኣምላኽና እግዚኣብሔር ንስኻ ኢኻ መዕረፊና፣ ርስትና ድማ ንስኻ ኢኻ እሞ፣ ኣምላኽ ነመስግነካ ኣሎና። ጸጋኻ ብህይወት ክንነብር እግዚኣብሔር፣ ብምሕረት ሕያውነትካ ደጊፍካና ኢኻ እሞ፣ ነፍስና ተመስግነካ ኣላ። ነፍስና እግዚኣብሔር ትባርኸካ ኣላ። ንኹሉ ሕማምና ዝፈወስካ ጎይታ፣ ንኹሉ ሓጢኣትናን ኣበሳናን ድማ ዝደምሰስካ እግዚኣብሔር ኣምላኽና፣ ብወድኻ ብየሱስ ክርስቶስ ሕያው ስም ነመስግነካ ኣሎና። ዓብዪ ኢኻ እሞ ኣምላኽና፣ ስምካ ይባረኽ ንብል ኣሎና። ኣብ ማእከል ህዝብኻ ክበር ጎይታ፣ ኣብ ማእከል ህዝብኻ ልዕል በል እግዚኣብሔር ኣምላኽና። ከማኻ ዝበለ የለን ወኣምላኽና። ብየሱስ ክርስቶስ ሕያው ስም ቅዱስ እግዚኣብሔር ኣቦ ባህ ኢሉና ነመስግነካ ኣሎና። ሕጂ ድማ ወኣምላኽ ኣብ ማእከልና ኣለኻ እሞ፣ ደገ ቃልካ ክትከፍተልና፣ ኣዒንቲ ልቦና ክተብርሆ እግዚኣብሔር ኣቦ፣ ምስማዕ ክከኣለና ጎይታ፣ ቃልካ ድማ ውሽጥና ክወሃሃድ ብመንፈስካ ክትረድኣና ንጽሊ ኣሎና። ብቅዱስ መንፈስካ ንውሽጥና ክተበርትዖ ንጽሊ ኣሎና። ብቅዱስ መንፈስካ ነእምሮና ዘበለ ኩሉ ክትመልኮ ንጽሊ ኣሎና። ኩሉ እንትናና መንፈስ ቅዱስ ንስኻ ግዝኣዮ ንብል ኣሎና። ኩሉ እንትናና መንፈስ እግዚኣብሔር ንስኻ ምለኮ ንብል ኣሎና። ኣብ ማእከልና ኮይንካ ጎይታ፣ ንዝደኸመ ሎሚ ምብርታዕ ክኾነሉ ይጽሊ ኣለኹ። ንዝተሓለለት ነፍሲ እግዚኣብሔር ብፍቕርኻ ምትንካፍ ክኾነላ፣ ብሽም የሱስ ክርስቶስ ብርሃን ገጽካ ኣብ ማእከልና ክበርህ ንጽሊ ኣሎና። ምድህሳስካ ሎሚ ይሰማዓና ወኣምላኽ። ሎሚ ጎይታዬን ኣምላኸይን ምትሳእ ይኹነልና ጎይታ። ምስጋር ይኹነልና ወኣምላኽ። ምዕባይ ናባኻ ይኹነልና ጎይታ። ምንቃሕ ምብርባር ይኹነልና ወኣምላኽ። ብቓልካ ንውሽጥና ኩሉ ክትሕድሶ ብየሱስ ክርስቶስ ሕያው ስም ንጽውዓካ ኣሎና። ብሩኽ እግዚኣብሔር ኣምላኽ፣ ንስኻ ካብቲ እንሓስቦ እንልምኖ እምብዛ ዓዚዝካ ትገብር ስለ ዘለኻ ድማ ክብሪ ንህበካ ኣሎና። ብተፍቅሮ ወድኻ ብጎይታ ብየሱስ ክርስቶስ ሕያው ስም፣ ኣሜን። ክብሪ ንኣምላኽ ይኹን። ንኣምላኽ ድማ ስለዛ መዓልቲ ንእግዚኣብሔር የመስግን። ጸጋ ኣምላኽ ስለ ዝበዝሓልና ማለት እዩ። ኣምላኽ ይባረኽ። መበገሲ ትምህርትና ማቴዎስ፣ ወንጌል ማቴዎስ ምዕራፍ 13 ካብ ቁጽሪ 9 ዘሎ ሓሳብ ክጅምር እየ። ካብ ቁጽሪ 9 ክሳብ 17 ዘሎ ሓቢርና ብስም ጎይታ የሱስ ክነንብቦ ኢና። ኣምላኽ ይመስገን። ወንጌል ማቴዎስ ምዕራፍ 13 ካብ ቁጽሪ 9። እትሰምዕ እዝኒ ዘላቶ ይስማዕ። እቶም ደቀ መዛሙርቱ ድማ ናብኡ ቀሪቦም፣ "ስለምንታይ ኢኻ ብምስላ እትዛረቦም ዘሎኻ?" በልዎ። መሊሱ በሎም፣ "ምፍላጥ ምስጢር መንግስቲ ሰማያት ንዓኻትኩም ተዋሂቡ ኣሎ፣ ንዓታቶም ግን ኣይተዋህቦምን። ንዘለዎ ይወሃቦ እዩ እሞ ኣዝዩ እውን ይውሰኾ እዩ። ነቲ ዘይብሉ ግና እታ ዘላቶ እኳ የግድፍዎ እዮም። እናረኣዩ ኣይርእዩን፣ እናሰምዑ ኣይሰምዑን፣ ኣየስተውዕሉን እዮም እሞ፣ ስለዚ ብምስላ እዛረቦም ኣለኹ። ትንቢት ኢሳያስ ኣባታቶም ይፍጸም፣ ከምዚ ይብል፣ 'በእዛኖም ከይሰምዑ፣ በዒንቶም ከይርእዩ፣ ኣእዛኖም ኣጽመሙ፣ ኣዒንቶም ዓመቱ፣ ብልቦም ከየስተውዕሉ፣ ከይምለሱ፣ ኣነ እውን ከይሕወዮምሲ፣ ልቢ እዚ ህዝቢ ረጒድ እዩ እሞ፣ ምስማዕ ትሰምዑ፣ ከቶ ኣይተስተውዕሉን፣ ምርኣይ እውን ትርእዩ፣ ከቶ ኣይትጥምቱን ኢኹም። ብዙሓት ነቢያትን ጻድቃናን ነዚ ንስኻትኩም እትርእይዎ ዘለኹም ክርእዩ ከም እተመነዩ እሞ ከም ዘይረኣዩ፣ ንስኻትኩም እትሰምዕዎ ዘለኹም ክሰምዑ እውን ከም እተመነዩ እሞ ከም ዘይሰምዑ ብሓቂ እብለኩም ኣለኹ። ኣዒንትኹም ግና ዝሪኣ፣ ኣእዛንኩም እውን ዝሰምዓ እየን እሞ ብፁዓት እየን" ኢሉ። ኣምላኽ ይመስገን። ክብሪ ንኣምላኽ ይኹን። ኣብዚ ጽሑፍ ከም እንርእዮ፣ ጎይታ የሱስ ክርስቶስ ብምስላ ብዙሕ ክዛረቦም ምስ ጀመረ፣ ደቀ መዛሙርቲ እዮም ሕቶ ሓቲቶሞ ቅርብ ኢሎም፣ "ንምንታይ ኢኻ ብምስላ ትዛረቦም ዘለኻ?" እዚ ከምዚ ሓሳብ ክብግሶ ከሎ ካብ ምንታይ እዮም ዝብገሱ ዘለዉ? ኣብ ምዕራፍ 12 ጎይታ የሱስ ክርስቶስ ምስቶም ጸሓፍያን ፈሪሳውያንን ብወግዒ ንጎይታ የሱስ ክርስቶስ ዝነጸግሉ ቦታ እዩ። ጎይታ የሱስ ክርስቶስ ኣብ ማእከሎም እናመሃረ፣ እናፈወሰ፣ ብዙሕ ጽቡቕ እናገበረ ከሎ፣ ካብቶም ጸሓፍትን ፈሪሳውያን ግና ብዙሕ ዝኾነ ምጽራር ይመጾ ነይሩ። ምጽራሮም ከይኣክል ብወግዒ እንታይ ኢሎሞ? "እቲ ዝገብሮ ዘለኻ ብቤኤል ዛቡል" ኢሎሞ። "ብሓይሊ ሰይጣን ኢኻ ትገብሮ ዘለኻ።" ብኻልእ ኣዘራርባስ ንስኻ ድማ እንታይ ኢኻ ይብልዎ ኣለዉ? "ሰይጣን ኢኻ" ይብልዎ ኣለዉ። ሰይጣን ዶ ከምኡ ገብር እዩ? ስለዚ ተሪር ቃል ምስ ተዛረቡ፣ ጎይታ የሱስ ክርስቶስ ናብ ምንታይ ተመሊሱ ማለት እዩ? ብምስላ ክዛረቦም ጀሚሩ። ደቀ መዛሙርቲ ሕጂ ሕቶ ፈጢሩሎም። በቲ ጥዑይ ዘረባ እኳ እንዳተዛረብካዮም ዘይሰምዑኻስ፣ ብምስላ ምዝራቦም ስኒ እንታይ ትርጉሙ? በቲ ዝርድኦም ቋንቋ ከማን እንዳተዛረብካዮም። ምክንያቱ እቶም ህዝቢ ኣብቲ ግዜ ነቶም ጸሓፍትን ፈሪሳውያን እንታይ ገብርዎም እዮም? ይፈርህዎም እዮም። ጎይታ የሱስ ክርስቶስ ኣብዚኣ ረዳኢ ዘይብሉ በይኑ እዩ ዘሎ። እናመሃረ፣ እናሰበኸ፣ እናገልገለ፣ ፍቓድ ኣቦኡ እናፈጸመ፣ ዕዩ እናዓየየ ስቕ ኢሉ ዝኸይድ ዘሎ ጎይታ እዩ። እግዚኣብሔር ይመስገን። ደቀ መዛሙርቱ ግና ናብኡ ቅርብ ኢሎም፣ ኣምላኽ ይመስገን። ቅርብ ምባሎም ደስ ይብለካ፣ እግዚኣብሔር ይመስገን። እቶም ናቱ ናብኡ እንታይ ገይሮም? ቅርብ ኢሎም፣ ኣምላኽ ይመስገን። ቅርብ ኢልካ እዩ ሕቶኻ ዝምለስ። ናብ ኣምላኽ ቅርብ ኢልካ ኢኻ ናይ ሽግርካ ኩሉ ምስጢሩ ትፈልጦ። ሕቶ ናይ ደቂ ሰባት እንታይ ምዃኑ መዓስ ኢና ንፈልጦ እንድሕር ኢልና፣ እግዚኣብሔር ምስ ተንከፈና ኢና ንፈልጦ። ዝሓለፍናዮ ታሪኽ ኩሉ ገሊኡ ዘይርድኣካ ታሪኽ ኣሎ። መዓስ ኢና ንርድኦ እንድሕር ኢልና ግን፣ ኣምላኽ ክበጽሓካ ከሎ ግን ኩሉ ነገር ይርድኣካ። እግዚኣብሔር ይመስገን። ብድሕሪኡ ምስጋና ደኣ እምበር ሕቶ ኣብ ቅድሚ ኣምላኽ የብልካ። ስለዚ ናይ ሕቶ ኩሉ መልሲ መን እዩ እንድሕር ኢልና፣ ኣምላኽ ባዕሉ እዩ። ቅርብ ምስ በልካዮ ድማ ዝቐርብ ኣምላኽ እዩ። እግዚኣብሔር ይመስገን። ንኣምላኽ ቅረብዎ እሞ ንሱ ድማ ክቐርበኩም እዩ። ስለዚ ብምስላ ክዛረብ ምስ ጀመረ ደቀ መዛሙርቱ ለጂትሜት ዝኾነ ሕቶ እዮም ሓቲቶም። "ንምንታይ ኢኻ ብምስላ ትዛረቦም ዘለኻ?" ጎይታ የሱስ ክርስቶስ ብምስላ ምዝራቡ ክልተ ነገር ኢና ንርኢ። እቲ ሓደ ፍርዲ ዘመልክት ፍርዲ፣ ምስጢር መንግስቲ ኣምላኽ ክሕባኣካ ካብ ዝዓቢ ፍርዲ የለን። ናይ ኣምላኽ ነገር ንዓኻ ዕጹው ክኸውን ከሎ፣ ንኻልእ እናተገልጸሉ ንዓኻ ግና ዕውር ክትከውን ካብ ዝዓቢ ፍርዲ የለን። ስለዚ በቲ ሓደ ፍርዲ ዘመልክት ዘሎ ማለት እዩ ጎይታ የሱስ ክርስቶስ ኣፉ ብምስላ ክኸፍት ክጅምር ከሎ። በቲ ሓደ ከዓ ምሕረቱ እዩ ዘመልክት። ይባልሆም ኣሎ። ካብ 10 ግዜ ዝጻረሩ ብምስላ ብሕቶ ዝኾኖም ነገር ዘበለ ይባልሆም ኣሎ። ክቡር ነገርኩም ኣብ ቅድሚ ኣኽላባት እንታይ ትግበሩ ብል? ኣይትደርብዎ ይብል። ሓንሳብ ሓንሳብ ሕርቕ ኢልና ናይ ጎይታ ቅንኣት ሒዝና፣ ምስ ዘይኣምኑ ናይ ጎይታ ነገር ዘይቅበሉ ክንዛረብ ከለና መሊሶም እንታይ እዮም ዝኾኑ? ነቲ ንዛረቦ ዘለና ቃል ተመሊሶም ናብ ዘይተደለየ መርገም እዮም ዝኣቱ መሊሶም። ስለዚ ሓንሳብ ሓንሳብ ንዘይሰምዓካ እንታይ ትገብር ማለት እዩ? ግልል ምባል። ተኽኢልካ ከዓ ብምስላ። ኣብ ዓድና ኸማን ዘይምስል ዝበሃል ኣሎ፣ በዓል ባባ ቤነ ትፈልጥዎ ማለት እዩ። ብምስላ ጌርካ ማለት እዩ። ስለዚ እቲ ሓደ ፍርዲ ዘመልክት፣ እቲ ሓደ ከዓኒ እባልሆም ኣሎ። በቃ እቲ ነገር ከየስተውዕሉ መታን፣ ከይርዩ፣ ከይሰምዑ ብምስላ እዩ ኩሉ ዝኸውን ክብሎም ከሎ፣ ዕጫ ናይቶም ናብኡ ዝቐረቡ ግና ከምዚ ኢሉ ብስራት ኣበሲርዎም፣ ምፍላጥ ምስጢር መንግስቲ ኣምላኽ ንዓኻትኩም እዩ እተዋህበ። ስለምንታይ ኢኻ ብምስላ ትዛረብ ምስ በልዎ፣ ቀዲሙ ዝመለሰሎም እንታይ እዩ? ምስጢር ምፍላጥ መንግስቲ ኣምላኽ ግና ንዓኻትኩም እንታይ ገይሩ ኣሎ? ተዋሂቡ ኣሎ። ክብሪ ንኣምላኽ ይኹን። ስለዚ ጎይታ እንታይ ይገብር ኣሎ? ምፍልላይ ይገብር ኣሎ፣ ነቶም ናቱን ናቱን ዘይኮኑ። ነቶም ናቱ ግና እንታይ ኢልዎም? እትሰምዕ እዝኒ ዘላቶ ይስማዕ። እትሰምዕ እዝኒ ዘላቶ። ስለዚ ኣብ መንፈሳዊ ህይወት እንታይ እቲ ምስጢር እንድሕር ኢልና፣ እትሰምዕ እዝኒ፣ ምስማዕ ንድምፂ ኣምላኽ፣ ምስማዕ ንምኽሪ ኣምላኽ፣ ምስማዕ ንፍቓድ ኣምላኽ እዩ። ኣብዚ ዓለም ብዙሕ ድምፂ እዩ ዘሎ፣ ብዙሕ ዘረባ እዩ ዘሎ፣ ብዙሕ ተግባራት ኣሎ። እቲ ንድምፂ ኣምላኽ ዝሰምዕ ግና ብሩኽ እዩ። እግዚኣብሔር ይመስገን። ስለዚ ጎይታ የሱስ ክርስቶስ ዘገርም ነገር ከምዚ ኢልዎም፣ እቲ ንስኻትኩም ሕጂ ትሰምዕዎ ዘለኹም፣ እቲ ንስኻትኩም ትርእይዎ ዘለኹም ነቢያትን ጻድቃንን ክርእይዎ እንታይ ኢሎም? ተመነዩ፣ ሃርር ኢሎም። ኣይገርመኩምን? ነቢያትን ጻድቃንን ንኽርእይዎ ሃርር ዝበሉ ኣብ ቅድመ ፈሪሳውያን ግና ሕሱር ነገር ኮይኑ። ብጣዕሚ እዩ ዘሰንብደካ። ሓንሳብ ሓንሳብ ዋላ ኣብ ጉባኤ ኣምላኽ ኣብ ጸሎት ክንመጽእ ከለና ማንም ሃረር ኢሉ ዘይረኽቦ ኣምላኽ ስለ ዝሃበና ከም ግራንትድ ጌርና ንወስዶ፣ ዕሽሽ ንብሎ ማለት እዩ። ነዛ ሓዲእና ኣብዚኣ ዘለና ግና ዘይረኽብዋ ብዙሓት እዮም። ሃረር ኢሎም ተመንዮም ዘይረኽብዋ። ምድረ በዳ በይንኻ ክትጓዓዝ ከለኻ ቀዳመይቲ ትናፍቓ ሕብረት ኣሕዋት ኢኻ ትናፍቕ። በቃ ኣበይ ኣለዉ እቶም ኣሕዋተይ ንኣምላኽ ዘገልግሉ ዝዝምሩ? በቃ እሱ እዩ ዝኸውን። ሃረርታኻ ልብኻ ኣብኣቶም እዩ ዝወድቕ ማለት እዩ። ብዙሓት ኣሕዋትና ካብ ኤርትራ ናብ ኢትዮጵያ ክኸዱ ከለዉ ድሓር እቲ ጉባኤ ክርኢ ከለዉ ይበኽዩ። ፍቕሪ ኣሕዋት ስለ ዝኾነ ማለት እዩ። ተሓቢርካ ንኣምላኽ ምግልጋል ዓቢ ነገር ብምዃኑ ማለት እዩ። ኣምላኽ ይመስገን። ስለዚ ነቲ ናይ ጎይታ ነገር እንታይ ንበል ማለት እዩ? ዕሽሽ ኣይንበል። ንጸሎትን ንቓል ኣምላኽን ዕሽሽ ኣይንበል። ነቢያትን ጻድቃንን ነዚ ንሕና ንሰምዖ ዘለና ክሰምዑ እንታይ ይገብሩ ነይሮም እዮም? ሃረር ይብሉ ነይሮም እዮም። ስለዚ ጎይታ የሱስ ክርስቶስ ብምስላታት ድማ ብዙሕ ነገሮም፣ ብብዙሕ ምስላታት ድማ መሃሮም ይብለና መጽሓፍ ቅዱስ። ስለዚ ኣብ መጽሓፍ ቅዱስ እንድሕር ርኢናዮ ልዕሊ 35 ዝኸውን ምስላታት ኣሎ። ኣፈይ ብምስላ ይኸፍት ኢሉ ጎይታ የሱስ ክርስቶስ። ኩላትና ከም እንፈልጦ ምስላ ናይ ምድሪ ታሪኽ ኮይኑ ግና ሰማያዊ መልእኽቲ ዘለዎ እዩ ክነግረም ከሎ። ምኽንያቱ እንታይ ዝብለና? ብዙሕ ጎይታ ክዛረቦም ደልዩ ምስምዑ ብዝከኣሎም መጠን፣ ምስምዑ ብዝከኣሎ መጠን ጎይታ ምዝራብ ቃል ውሒድዎ ኣይኮነን። ኣብ ልቢ እቶም ሰባት ስለ ዝውሕድ ግና ጎይታ የሱስ ክርስቶስ ብምስላ ገይሩ፣ ምድራዊ ብዝኾነ ታሪኽ ገይሩ፣ እቲ ሰማያዊ ዝኾነ መልእኽቲ ኣብ ልቢ እቶም ሰባት የነብር ማለት እዩ። ምስላ ብቐሊሉ ክትዝክሮ የኽእለካ እዩ። ኩሎም ኣቦታትና ኣዴታትና እንድሕር ኢኹሞ ምስላ ሓንሳብ ምስ ተነገሮም ቀብ ኣቢሎም ድሕዝዋ። ትርጉማ ዝርዝራ እንታይ ምዃና ኸ ይነግሩኻ ማለት እዮም። ስለዚ ዕሙቕ ዝበለ ፍልጠት ዘለዎ ነገር ብቐሊሉ ደቂ ወዲ ሰብ ንኽርድኦ እንጥቀመሉ ሜላ ሓደ ምስላ እዩ ማለት እዩ። ካልእ ሳይንስ ባዮሎጂ እንተ ንነግሮም ነርና ነቦታትና ነቦሓጎታትና ኣይምዘከርዎን። ምስላ ግና ብቐሊሉ ዕሙቕ ዝበለ ፍልጠት ድማ ኣለዎ። ኣዝዩ ግሩም ዝኾነ ነገር ድማ ኣለዎ። ድገርመኩም ከዓ ዘይሃስስ ኩሉ ሳዕ መሃር እንዳኾነ ይኸይድ ማለት እዩ። ስለዚ ጎይታ የሱስ ክርስቶስ ብምስምዑ ብዝከኣሎም መጠን በዚ ከምዚ ምስላታት ብዙሕ ነገር ተዛረቦም ይብለና። ግን ሓደ ሕቶ ሓቲትዎም ንደቀ መዛሙርቲ ጎይታ የሱስ ክርስቶስ። ንሕቶኦም መሊስሎም። ንምንታይ ኢኻ ብምስላ ትዛረብ ዘለኻ? ንዓኻትኩም ግና እቲ ምስጢር ተነጊርኩም ኣሎ ኢልዎም። ንዓታቶም ግና ኢሉ እቲ ፍርዲ ኣብ ኢሳያስ ተጻሒፉ ዘሎ ነጊርዎም ማለት እዩ። ብድሕሪኡ ግና ከምዚ ኢልዎም፣ ነቲ ዝነግረኩም ዘለኹ ምስላስ ተስተውዕልዎ ዶ ኣለኹም? ተመሊሱ ናብኡ ማለት እዩ። እቲ መጽሓፍ ቅዱስ ኩሉ ኣምላኽ ንዓና ንትምህርትና ኢሉ ዘቐመጦ ነገር ንዓና ተመሊሱ ኸዓ እንታይ ኢሉ ዝሓተና? ተስተውዕልዎ ዶ ኣለኹም? ክንለምዶ መቸም ፍቓድ ኣምላኽ ኣይኮነን። ንቓል እግዚኣብሔር ክንለምዶ ናይ ኣምላኽ ፍቓድ ኣይኮነን። እንደገና ከምዚ ዝተውዕልዎ ክምልስ ከሎ ከምዚ ኢሎም መሊሶምሉ፣ "የስ ሎርድ" ኢሎም። ሓንሳብ ሓንሳብ ተሃዊኽና መቸም ዋላ ኣብ ጉባኤ ምሽ ብሓይሊ ኣሜን ኣብሉኻ እዮም። በቃ ሽዑ እንታይ ትብሉ እዚኣቶም ኣብ ሓጢኣት ክእትውና እዮም ኢልካ ላይረዳእካ ኣሜን ትብለካ። ተዛረብ ጥራሕ ክኾነልካ እዩ ገለ ይብሉኻ። እቲ ልብኸ እሞ እቲ ምእዛዝከ ኣበይ እሞ ምስኡ ብሓንሳእ እዩ ዝኸይድ። እግዚኣብሔር ይጥበር ድዩ? ኣምላኽ ዶ ይዕሾ እዩ? ይዕሾን እዩ። ስለዚ ጎይታ የሱስ ክርስቶስ ምስ ሓተቶም ተስተውዕልዎ ዶ ኣለኹም? እወ ነስተውዕሎ ኣሎና። ከይድና እንድሕር ርኢና ግን ብዙሕ ነገር ከም ዘየስተውዓሉ ንርኢ። እንታይ እቲ ምስጢር እንድሕር ኢልና፣ ከምዚ ክብል ነጊርዎም፣ ንዘለዎ ይውሰኾ ኢልዎም። ንዘለዎ እንታይ ይግበር? ሓንቲ ንእሽተይ ነገር ካብ ኣምላኽ እሺ ኢልና ክንሰምዖ ከለና እናዓበየት እያ ትኸይድ፣ እናወሰኸት እያ ትኸይድ። ስለዚ ኣብዚ ዝሓትዎ ኣለዉ ደቀ መዛሙርቱ ድሓር እንድሕር ርኢናዮም መምሃራን ኮይኖም መጽሓፍቶም ክሳብ ሕጂ ብመንፈስ ቅዱስ ተደሪኾም ዝጸሓፍዎ ሙሉኣት ብጹሓት ኮይኖም ማለት እዩ። ኣምላኽ ይመስገን። መጀመርትኦም እኳ ንእሽተይ እንተኾነ መወዳእቶም ግና ከምኡ እዩ ነበረ። ከምቲ ምስ ጎይታ የሱስ ክርስቶስ ክዘራረቡ ከለዉ ኣብ መጨረሽታ ግና ምሉእ ምግላጽ ረኺቦም እዮም። እግዚኣብሔር ይመስገን። ስለዚ ንሕና ኸዓ ክንመላለስ ከለና ምጅማርና እኳ ንእሽተይ እንተኾነ እትሰምዕ እዝኒ ዘላቶ ግና መወዳእታ ዓብዪ እዩ። እግዚኣብሔር ይመስገን። መፈጸምታኣ ዘገርም ነገር እዩ። እግዚኣብሔር ይመስገን። ነቲ ዘይሰምዕ ግና እንታይ ኢሉ? እታ ዘላቶ እኳ ዝመስሎስ እንታይ ገብሮ? የግድፍዎ። ኣብዚ ኮንቴክስት እና ክንሪኦ ከለና ንመን እዩ ዝዛረብ ዘሎ ጎይታ? ነቶም ጸሓፍትን ፈሪሳውያንን እዮም። እንታይ እዮም ዘለዎም? ዘለዎም ድመስሎም ደቂ ኣብርሃም ኢና ዝብሉ ነገር ኣለዎም። ህዝቢ እስራኤል ኢና ንሕና፣ ንሕና ፍሉይ ህዝቢ ኢና ኣለና ኢሎም ዝምክሕሉ ነገር ኣለዎም። ጎይታ ከግድፎም ምዃኑ ግን ኣየስተውዕልን። እታ ዘላቶም ዝመስሎም እንታይ ክገብሮም እዩ? ናብቶም ናቱ መጸ። እቶም ናቱ ስለ ዘይተቐበልዎ ጎይታ የሱስ ክርስቶስ ዝባኑ ናበይ ክገብር ከሎ ንርኢ? ናብ ኣህዛብ ክገብር ከሎ ንርኢ ማለት እዩ። እቲ ብምስላ ምዝራቡ መጀመርታ ፍርዲ ምዃኑ ኣየስተውዓልዎን። እሳቶም ግና ትምክሕቶም ምሉእ እዩ። ኣብ ምዕራፍ 23 ወንጌል ማቴዎስ ኣብኡ እዩ ድሓር ጎይታ የሱስ ክርስቶስ ናቶም ዘበለ ኩሉ ናብ ኣደባባይ ከውፅእ ከሎ ንርኢ ማለት እዩ። ናቱ ከም ዘይኮን ጎይታ የሱስ ክርስቶስ ድሓር ደቀ መዛሙርቱ ከምዚ ኢሎሞ፣ "ዋ፣ ብዘረባኻ እምበር ተዓንቂፎም ድሕሪ ምስላ እንታይ ገይሮም እዮም? ተባቲኾም እዮም።" እዞም ጸሓፍትን ፈሪሳውያን ስኒ ብዘረባኻ እንታይ ኮይኖም? ተዓንቂፎም። እቲ ናይ ሰማይ ኣቦይ ዘይተኸሎ እንታይ ክኸውን እዩ? ክብንቆስ እዩ። ምዕንቃፍ ሞ ይጽንሐልኩም ኢሉ፣ ምብንቋስ እውን ኣለ ኢሉ። ስለዚ ነታ ትሰምዕ እዝኒ ግና እግዚኣብሔር ኣብ ጸጽባሕ ጸግኡ እንዳብዝሓላ እዩ ዝኸይድ። ሃረርታ ትሑታት ዝሰምዕ ኣምላኽ ኢና ነምልኽ። እግዚኣብሔር ይመስገን። ኣብ ጸጽባሕ ገጹ ዝደልዩ ኣምላኽ ኩሉ ሳዕ ሰናይ ንዖም። እግዚኣብሔር ይመስገን። ክኸዱ ኣይደኽሙን፣ ክጎዩ ኣይሕለሉን። እቲ ምስጢሩ እንድሕር ኢልና፣ እቲ ሰማይን ምድርን ዝፈጠረ እግዚኣብሔር ረድኤቶም ስለ ዝኾነ ማለት እዩ። እግዚኣብሔር ይመስገን። ዝረዳእ ኣምላኽ ስለ ዘምልኹ ኣምላኽ ይመስገን። ስለዚ ምፍላጥ ምስጢር መንግስቲ ኣምላኽ ንዓኻትኩም ተዋሂቡ እዩ። ኣምላኽ ይመስገን። ካብ ዝዓቢ ብስራት የለን። ናይ ኣምላኽ ነገር ስለ ዝተዋሃበና ኢና ኣብ ቅድሚ ኣምላኽ ኮይንና ንእግዚኣብሔር ነመስግኖ። ድኻምና ብዘየገድስ፣ ኩነታትና ብዘየገድስ፣ ኣምላኽ ሓቂ ኣብ ውሽጥና ኣሎ። ኣምላኽ ይመስገን። እቲ እነምልኾ ኣምላኽ ነገራት ኩሉ ዝገላባበጥ እግዚኣብሔር ኣብ ግዜኡ ንኹሉ ጽቡቕ ዝገበረ ኣምላኽ ግና ኣብ ዙፋን ኣሎ። እግዚኣብሔር ይመስገን። ስለዚ ክነንብቦ ከለና 14፣ 15፣ 16 እንድሕር ርኢናዮ ብድሕሪኡ ፈሪሳውያን ካብኡ እናረሓቑ፣ ደቀ መዛሙርቱ ግና ናብ ጎይታ እናቐረቡ፣ እናቐረቡ ክመጹ ከለዉ፣ ጎይታ የሱስ ክርስቶስ ከኣ ትምህርቱን ፈውሱን እናብዝሓሎም፣ እግዚኣብሔር ይመስገን፣ ደቀ መዛሙርቱ ክኾኑ እናመሃሮም ክሳብ ወንጌል ማቴዎስ 27 ንርኢ። ኣብ ወንጌል ማቴዎስ 28 ከዓ እንታይ ንርኢ ማለት እዩ? ጸሓፍትን ፈሪሳውያን ብድሕሪኡ ከም ዝገደፎም፣ ከም ዝገደፎም፣ ከም ዝገደፎም ምስ ረኣዩ ሓሪቖም ይብለና። ኣንጸርጺሮም ንጎይታ ክቐትልዎ ወሲኖም። መቸም ሰብ ከኣቢ ከሎ እግዚኣብሔር ጸጋ ይብዝሓሉ እምበር፣ ኣብ ልቢ ሰብ ሓንሳብ ሓንሳብ ድወፅእ ክፋእ ከቢድ እዩ። ነቲ ጎይታ፣ ነቲ ኣበር ዘይብሉ፣ ነቲ እናዞረ ጽቡቕ ዝገብር፣ ዕውራት እናረኣዩ፣ ሓንካሳት እናዘለሉ፣ ለምጻማት እናነጽሁ፣ ንዝተሸገሩ እናብልዐ፣ ትምህርቱ ደኾነ ጽድቂ ናይ ትምህርቲ እዩ ዝምህር። ጉቦኛ ኣይኮነን ጎይታ የሱስ ክርስቶስ። ኣብ ፖለቲካ ምንም ኢዱ ኣየእተወን። መንግስቲ ኣምላኽ እናበለ ዝሰብኽ ጎይታ እዩ። ንዑ ግና እንታይ ክገብርዎ ወሲኖም ማለት እዮም? ክቐትልዎ በቃ። ስለዚ ጸሊም ክኽደን፣ ደቀ መዛሙርቲ ኩሎም ጸሊም ክኽደኑ ኢሎም ንጎይታ የሱስ ክርስቶስ ክሰቕልዎ ከለዉ ንርኢ ማለት እዩ። ኣይስተውዓሉ እንዳ እምበር ጎይታ የሱስ ክርስቶስ ንዑ ከም ዝመጸ ግን ኣይፈለጡ። ምኽሪ ኣምላኽ ስለ ዝኾነ እዩ እምበር ክኢሎም ስለ ዝኾኑ ኣይኮኑን። ንዕኦም ንፍርዲ እዩ ጎይታ የሱስ ክርስቶስ ግና ናብቲ ተጸሓፈሉ ቢሉ እዩ ዝኸይድ ነይሩ። ክብሪ ንኣምላኽ ይኹን። ሓንሳብ ሓንሳብ ሰይጣን ክደፍኣካ ከሎ ናበይ ገጹ እዩ ዝደፍኣካ? ናብቲ ተጸሓፍካሉ። ክብሪ ንእግዚኣብሔር ይኹን። ጸሎትናን ቃል ኣምላኽ ግና ኣይነብኩር። ክብሪ ንኣምላኽ ይኹን። እምነትና ከይትጠፍእ ግና ንጋደል። እምነትና ከይትጠፍእ ብሰማዕናዮ ብዝመጻና ጸቕጢ ዘበለ ግና እምነትና ከይትወድቕ፣ ኣብ ኣምላኽ ዘለና ትምክሕቲ ከይንድርቢ። ከቢድ ፈተና ዋላ ክመጽእ ይኽእል እዩ። ምስጋሩ ከቢድ ዝኸውን በእምሮ ሰብ። ኣምላኽ ግን ኣሎ፣ እግዚኣብሔር ይመስገን። ኣምላኽ ኣሎ፣ እግዚኣብሔር ይባረክ። ስለዚ ኣብ ወንጌል ማቴዎስ 28 ብድሕሪኡ ግና ክሓዝኑ ኢሎም ዝተጸበይዎም ጻዕዳ ክዳን ዝተኸደኑ መላእኽቲ ተራእዮም። ነቲ ሞይቱ ዝበልዎ ተንስዩ ሓድሽ ወንጌል ዜና መጺኡ ማለት እዩ። ንሳቶም እዮም ደይፈለጥዎ እምበር፣ እሱስ ኣብ ሰማይን ኣብ ምድርን ምሉእ ስልጣን ኣለኒ ኢሉ እግዚኣብሔር ይመስገን። ምሉእ ስልጣን ኣለኒ። ንደቀ መዛሙርቱ ኪዱ ናብ ብዘሎ ዓለም ድማ እንታይ ግበሩ? ወንጌል ስበኹ። ክሳዕ መወዳእታ ዓለም ድማ ኣነ ምሳኻትኩም ክኸውን እየ። እናመሃርኩም ደቀ መዛሙርተይ ግበሩ። እናመሃርኩም ትሰምዕ እዝኒ ዘላቶም፣ ምስጢር መንግስቲ ኣምላኽ ዝግለጸሎም፣ ኣምላኽ ምስኦም ዝኾነ፣ ምኽሪ ኣምላኽ ኣብ ልቦም ዘሎ እግዚኣብሔር ይመስገን። ንኣምላኽ ዝፈልጥዎ እግዚኣብሔር ይመስገን። ስለዚ ኩሉ ዝነበረ ክትዕን ክርክርን ብምንታይ ተወዲኡ እንድሕር ኢልና፣ ኢየሱስ እምበር ተንስኡ። ክብሪ ንኣምላኽ ይኹን። ነገርካ እምበር ተንስኡ እዩ ዝኸውን። ነገርካ ተቐቢሩ ኣይተርፍን እዩ። ብኣምላኽ ዝኾነ ዘበለ ነገር ሞይቱ ኣይተርፍን እዩ። በቃ እታ ንኣምላኽ ዘላትና እምንቶ ምስክር ንሳ እያ። እግዚኣብሔር ኣይሓድግን እዩ፣ እግዚኣብሔር ኣይጥንጥንን እዩ። ክብሪ ንኣምላኽ ይኹን። እነምልኾ ኣምላኽ እሙን ኣምላኽ እዩ። እቲ ንዑ ኢሉ ከም ዝጎየኹሞ፣ እቲ ንዑ ኢሉ ስሙ ኢልኩም ድፀዓርኩሞ እግዚኣብሔር እንዳጓሓፍ ዝድርባ ኣምላኽ ኣይኮነን። ተመሊሱ ድማ እንታይ ዝብል? "ድገበርካዮ ዘበለ ኩሉ ንመዘከርታ ንሰማይ ዓሪጉሎ" እዩ ዝብል። እግዚኣብሔር ይመስገን። ክንጽሊ ከለና መዘከርታኻ ንሰማይ ይዓርግ ኣሎ። ድምፅኻ ኣብ ሰማይ ይስማዕ ኣሎ። መከራ ክትሓልፍ ከለኻ ስለ ጎይታ ድምፅኻ ኣብ ሰማይ ይስማዕ ኣሎ። እህትኻ ኣብ ሰማይ ይስማዕ ኣሎ። እግዚኣብሔር ኣብ ዝፋን እዩ ዘሎ። ኣምላኽ ይመስገን። ናትና ግደ ግና ክንልክዕ ከምቲ ደቀ መዛሙርቱ ናብ ጎይታ ቅርብ ምባል እያ። እግዚኣብሔር ይመስገን። ሕቶ ክመጽእ ከሎ ናብ ኢየሱስ ቅርብ ምባል እዩ። ነገር ክኸብድ ከሎ ናብ ኣምላኽ ቅርብ ምባል እዩ። ናይቲ ጉዳይ፣ ናይቲ ዝመጽእ ዘሎ ዘበለ ኩሉ መፍትሒ ኣብ መን እዩ ዘሎ? ኣብ ጎይታ ኢየሱስ ክርስቶስ እዩ ዘሎ። ክብሪ ንኣምላኽ ይኹን። ነዚ ሓጻር ዕድመ ንሕና ክንጥምት ከለና፣ ጎይታ ግና ንዘለኣለማዊ ምኽሪ ዝጥምተልና። እግዚኣብሔር ይመስገን። ንወለዶ ጀነሬሽን ጎይታ ስለ ዝርኢ እዩ። ሓንሳ ሓንሳብ እቲ ፈተና ንምንታይ ምዃኑ እውን ኣይርዳኣናን እዩ። ገሊኡ እኮ ሕቶ እዩ ዝፈጥረሉ። ውልድ ክብል ከሎ ስኒ ካብ ማህፀን ኣዲኡ ክወፅእ ከሎ መከራ ዘይፍለዮ ሰብ ኣሎ። እንታይ ምዃኑ በቃ ይብል፣ ናይ ዘርኡ ድዩ፣ ናይ ብምሉኡ ድዩ፣ ሕቶ ዝፈጥረሉ ማለት እዩ። ዋይ ገለ ዘብሎ ማለት እዩ። እቲ ዋይ ግና ናብ መን እዩ? ናብቲ ዝረዳእ ኣምላኽ ኣቢሉ ዝደፍኣካ ዘሎ። እግዚኣብሔር ይመስገን። ናብቲ ቁጻርካ ፈቲሑ ዘለኣለማዊ ምኽሩ ከርእየካ ናብኡ ገጹ እዩ ዝደፍኣካ ዘሎ። ዋይ ክበዝሕ ከሎ ናይ ጸሎት ሓይሊ ትረክብ ኣለኻ ማለት እዩ። ናብ ጎይታ ምቕራብ እግዚኣብሔር ይመስገን። ኣብ እግሩ ምውዳቕ ኣምላኽ ይመስገን። እግዚኣብሔር ይመስገን። ኣምላኽ ድማ ነቶም ዝደልይዎ ሰናይ ኣምላኽ እዩ። እግዚኣብሔር ነታ ትደሊ ነፍሲ ሰናይ ኣምላኽ እዩ። ክብሪ ንኣምላኽ ይኹን። ስለዚ ብምስላ ንኹሉ ነቲ ምስላ ክንርእዮ ኢልና ኣይኮንናን። ጎይታ የሱስ ክርስቶስ ግና እንታይ ካብኣቶም ደልዩ? ምስማዕ ናይ ኩሉ ከም ዘይኮነ፣ እምነት ናይ ኩሉ ከም ዘይኮነ እግዚኣብሔር ይመስገን። ሓንሳብ ሓንሳብ ከምኡ ይመስለና እዩ። ከምቲ ንሕና ንኣምላኽ ዘለና ቅንኣት ኩሉ ሰብ ከምኡ ክህልዎ ንደሊ። ኣይኮነን፣ ኣይኮነን። ናይ ኣምላኽ ነገር እንተዘይተዋሂብካ ምንም ነገር ክትገብር ኣይትኽእልን ኢኻ። ካብ ኣምላኽ እንተዘይተቐቢልካ ንኣምላኽ ዝኸውን ሒዝካ ክትመጽእ ኣይከኣልን እዩ። ብስጋ ዝኸውን ነገር ምንም የለን። ኣብዛ ዓለም እዚኣ ብዙሓት ምሁራን ኣለዉ እኳ፣ ንሶም ምኣተዉ ነይሮም። ብዙሓት ፈላጣት ኣለዉ እኮ። እግዚኣብሔር ግና ነቶም ድኻታት ከም ዝሓረየ፣ ነቶም ብመንፈስ ድኻታት ዝኾኑ ንዖም ከም ዝሓረየ። ሓደ ግዜ ሓደ ናብ ጎይታ መጺኡ መማህርትና እዩ ነይሩ። መጽሓፍ ቅዱስ ድኻ ኢሉ ጻረፍ ገለ ኢሉኒ። እንዳማሃሮ ከሎ እዮም ካብቲ ናይ ከረን ስብከት ድኻታት መንግስቲ ኣምላኽ፣ ኣምላኽ ከ ድኻ ኢሉ ጻረፍ ድዩ ኢሉ። ጎባጥ ምርዳእ ሓንሳብ ሓንሳብ ራእዩ። ናብ ኣምላኽ ከተመሊስካስ ንስኻ ኣምላኽ ከምዚ ትብል ክትብሎ ከወደይ ትብዓት ኣሎ ድዩ? በቃ በዚኣስ ከይዱ ኣይመሃርኒ ኢሉስ ገዲፍዎ እቲ ትምህርቲ ድሕነት። መጽሓፍ ቅዱስ ከዓ ድጻረፍ እንድሕር ኮይኑ ድኻታት ሰብ መዓስ ሓርዩ ኮይኑ ገለ ገለ እዩ ዝብል ዘሎ። ኣብ ስደት ኮ ከዓ ዘሎ ክገርመኩም። መጻኢኡ ከዓ እኮ ኣይፍለጥን እዩ። ኣብታ ጽንዕቲ ኢድ እግዚኣብሔር ወዲቕካ ንኣምላኽ ገጽ ምድላይ ድሓይስ ሰብ ሓንሳብ ሓንሳብ ክንድር ከሎ ኣይፈልጥን እዩ ማለት እዩ። ስለዚ ተጋግዮም ገለ ኢለኒ፣ ዋ ኣንታ ሓወይ እግዚኣብሔር ከምዚ ንስኻ ትርእዮ ዘለኻ ንወንጌል ምቕባል ኣቢኻ ዘለኻ፣ ንወንጌል ሃረር ዝብሉ ግና ንዕኦም እዩ ድኻታት ዝብሎም ዘሎ። ብርእሶም ዘይከዱ ኣምላኽ መድሓኒኦም ምዃኑ ኣሚኖም ናብ ኣምላኽ ዝመጹ፣ ብጀካኻ ሰናይ የብለይን ዝብሉ እግዚኣብሔር ንዖም እዩ ዝግለጽ። ኦ፣ ኣይተረዳእክዎን ጸኒሑ ኢሉ ድሓር ግን ተመሊሱ ማለት እዩ። እግዚኣብሔር ይመስገን። ገሊኡ ሓንሳ ሓንሳ ኣሎ ሰይጣን ዘቐብለካ ጉጉይ ዝኾነ ምርዳእ ማለት እዩ። ንቓል ኣምላኽ በቲ ንስኻ ኣብ ኣእምሮኻ ዝዓረድካዮ ሓሳብ ክትትርጉሞ ትጅምር ማለት እዩ። ዳስዋይ ኸዓ ኩሉ ልዕል ዝበለ ሓሳብ እናፍረስና ኣእምሮ ዘብለ ኩሉ ንምእዛዝ ክርስቶስ እንታይ ንገብሮ ኣለና? ንማርኸሉ ኣለና ዝብል ኣብ ሓሳብ ዝተዓረደ ሓንሳብ ሓንሳብ ወላ መጽሓፍ ቅዱስ ክተንብቦ ከለኻ ክጋግየካ ይኽእል እዩ። ካልእ ክትርጉም ይኽእል እዩ። ካብ ናይ ፈሪሳውያን ብሑቕ ተጠንቀቑ ኢሉ ጎይታ ምስ መሃሮም ስኒ እንጀራ ስለ ዘየምጻና እኮ እዩ በቃ ከምዚ ገይሩ ገለ ኢሎም። ቅድሚኡ ኣብሊዕዎም ኮይስ ብድሕሪኡ ምግቢ ከይተማልኡ ምስ ከዱ ካብ ብሒቕ ፈሪሳውያን እንታይ ግበሩ? ተጠንቀቑ ምስ በሎምስ ምግቢ ስለ ደየምጻና እንታ ከምኡ ይኮንኩም ዝብለኩም ዘለኹ ጎይታ ኢልዎም። ስለዚ ኣእምሮ እንተዘ ኣብ ቃል ኣምላኽ እንተዘይተሓዲሱ ልቢ ንምፍራድ ይኸብዳ እዩ። መቸም ልብና ንፈልጥ ኢና ምሽ? ናይ ህይወትና ፈራዲ መን ይመስለኩም? ልቢ ወይ ከዓ ገለ ሕልና ንብሎ ወይ ከዓ መንፈስና ንብሎ ማለት እዩ። ዝፈርደካ ዝኹንነካ ማለት እዩ። ልብኻ እነቕፈካ ማለት እዩ። ልቢ ጥዑይ ፍርዲ ክህብ ተኾይኑ ግና ሓሳብ ካብ መን እዩ ዝቕበል? ካብ ኣእምሮ እዩ ዝቕበል። ኣእምሮ ንልቢ እንታይ ይገብሮ እዩ? ይምግቦ እዩ። ስለዚ ልቢ ቅኑዕ ሃቐና፣ ቅኑዕ ፍልጠት፣ ቅኑዕ ሚዛን ክህልዎ እንድሕር ኮይኑ ኣእምሮ ኸዓ ብቓል ሓቂ ዝተሓደሰ ክኸውን ኣሎ። ተዘይተሓዲሱ ግና ሮንግ ኢንፎርሜሽን ክህቦ እዩ ንልቢ። ስለዚ እዩ ነቲ ቃለይ ለይትን መዓልትን ኣስተንትኖ ደኣ እምበር ካባኻ ኣይትፍለዮ ዝብል ማለት እዩ። ብምሕዳስ ሓሳብኩም ተለወጡ ደኣ እምበር ነዛ ዓለም እዚኣ ኣይትምሰልዋ። ስለዚ ልብና እንተ ደኣ ኣብ ቅድሚ ኣምላክ ክቐንዕ ኮይኑ ኣእምሮና ብቓል ኣምላክ ክሕደስ ኣለዎ፣ ክልወጥ ኣለዎ። እግዚኣብሔር ይመስገን። ብቓል እግዚኣብሔር ክቕደስ ኣለዎ፣ ክሕጸብ ኣለዎ፣ ክነጽህ ኣለዎ። እንተ ደኣ ዓለም ከም ትሪኦ መነጸር ጌርና ንጥምን ኮይና ግን ኣብ መንጎና ምፍልላይ ክኸውን ናይ ግድን እዩ። በቲ ዓለም ትሪኦ እንድሕር ንርኢ ኮይንና፣ በቲ ንሕና ንደልዮ እንተ ደኣ ንርኢ ኮይንና፣ ብስጋ እንተ ደኣ ንጥምት ኮይንና ሚዛንና ኣብ ቅድሚ ኣምላክ ቅኑዕ ኣይከውንን እዩ። ፍርድና ኣብ ቅድሚ ኣምላክ ቅኑዕ ኣይከውንን እዩ። ጎበዝ ንመንገዱ ብምንታይ ዘንጽሃ? ከም ቃል ኣምላኽ። እግዚኣብሔር ይመስገን። ቃልካ ህያው ገይርኒ እዩ ዝብል ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ነቲ ኩሉ ኣብ መጽሓፍ ቅዱስ ዘሎ ተስተውዕልዎ ዶ ኣለኹም እንተኢልና መልስና ንሕና ከ እንታይ ይኸውን ሎማዓንቲ? ወጎይታ የስተውዕሎ ኣለኹ ዶ ንብል ዋላስ ኣብ ቦታ የለኹን ኢና ንብሎ? መልስና ኣብ ልብና ኣላ ማለት እዩ። እግዚኣብሔር ይመስገን። ጎይታ ግና ንኹሉ ክነስተውዕሎ ይደልየና እዩ። እግዚኣብሔር ይመስገን። ምፍላጥ ንኣምላኽ ካብ ጸልማት ካብ ድንቁርና ምውጻእ ማለት እዩ። ምፍላጥ ንኣምላኽ ካብ ጸልማት ካብ ድንቁርና ምንጋፍ እዩ። ምፍላጥ መንግስቲ ኣምላኽ ካብ ማእሰርቲ ሰይጣን ሓራ ምውጻእ ማለት እዩ። ሰብ ከይተረድኦ ኣብ ባርነት ይነብር ከም ዘሎ ብዙሕ ሰብ ዶ ይፈልጥ ኣሎ? ተመሊሱ ከማን እንታይ ይብል? ከም ድሌተይ ይብል። ሕጂ መቸም ከም ድሌተይ ክንብል ከለና እንታይ ማለት እዩ? ሓራ እየ ዝውንነኒ የለን ኢና ንብል ምሽ? ትርጉሙ ግን ከምኡ ኣይኮነን። እቲ ሰብ ከይተረድኦ እየ ከማን ዝዛረቦ። እሱር ናይ ድሌተይ ስለ ዝኾንኩ ከም ድሌተይ ክነብር ይብል ኣሎ። ነቲ ኣብ ልበይ ዘሎ ድሌት ናቱስ እንታይ እየ? እሱር እየ። እቲ ድሌት ወልፊ ክኸውን እኮ ይኽእል እዩ፣ ማእሰርቲ ክኸውን ይኽእል፣ ጸርፊ ክኸውን ይኽእል፣ ግፍዒ ክኸውን ይኽእል። ከም ድሌተይ ብዘሎ እቲ ዓለም ብምንታይ ተታሒዛ ኣላ ብለና? በቲ እኩይ። ስለዚስ በቲ ሰይጣን ኣብ ልበይ ዘንብሮስ ብኡ ክነብር እየ። ከምኡ ኣይበሃልን እዩ። ከምኡ ኣይበሃልን እዩ። እግዚኣብሔር ይመስገን። ንጎይታ ደግፈኒ ምባል ይሓይሽ። ንቓልካ ከስተውዕሎ ኣእምሮይ ክፈተለይ። ፍቓድካ ደኣ እምበር ፍቓደይ ኣይኹን። ከም ፍቓድካ ክነብር ደግፈኒ እዩ ዝበሃል። እግዚኣብሔር ይመስገን። ሓራ ክንወፅእ ጎይታ የሱስ ክርስቶስ እዩ ሓራ ዘውፅእ። ወዱ ሓራ እንድሕር ኣውፂእኩም ናይ ብሓቂ ውፁኣት ሓራ ኢኹም ኢሉ ጎይታ። እግዚኣብሔር ይመስገን። የሱስ እዩ ሓራ ዘውፅእ። ካብ ነገር እዚ ዓለም፣ ካብ ነገር ሰይጣን፣ ኣብ ልብኻ ዝነበረ ድሌታት ጎይታ የሱስ ክርስቶስ የናግፍ። ንኽብሪ ኣምላኽ ክትነብር ትኽእል ብድሕሪኡ ማለት እዩ። እሱር ግና ወላ ሓንቲ ክገብር ኣይክእልን እዩ። ናይ ድሌቱ እሱር እንድሕር ኣሎ ምንም ክገብር ኣይክእልን እዩ። ብሰይጣን እሱር እንድሕር ኣሎ ምንም ክገብር ኣይክእልን እዩ። ብሲስተም ናይዚ ዓለም ዝተተሓዘ ብዙሓት እዮም። ሓንሳብ ሓንሳብ እኮ ትምህርትኻን ሃብትኻን ነገርካን ኩሉ ንኣምላኽ እንተዘይፈሪሁ እኮ እሱ ጎታቲኻ እኳ እዩ ዝኸውን። ንመንግስቲ ኣምላኽ ከይትኣቱ እንታይ ይገብረካ? ይጎተካ። መሊስካ ኢኻ ጸላኢ ተፍሪ ማለት እዩ። ጎይታ የሱስ ክርስቶስ ግና ከምህር ከሎ ቅድም ጽድቁን መንግስቱን ድለይ ኢሉ። ክቕድም ዘለዎ ማለት እዩ። ኣምላኽ ይመስገን። ስለዚ ምፍላጥ ኣምላኽ ብህይወት ምርካብ ማለት እዩ። ምፍላጥ ኣምላኽ ህይወት ምርካብ ማለት እዩ። ምፍላጥ ነቲ ቅዱስ ድማ ምስትውዓል ምርካብ ማለት እዩ። እግዚኣብሔር ይመስገን። ምፍላጥ ኣምላኽ ድማ ብብርሃን ምምልላስ ማለት እዩ። ሓደ እኳ ንኣምላኽ ይፈልጦ እየ እንተበለ ይብለና ምሽ? ንኣምላኽ ዝፈልጦ ብምንታይ ዝመላለስ? ብብርሃን ኣምላኽ እዩ ዝመላለስ። እግዚኣብሔር ይመስገን። ስለዚ ክንዕሹ መታን ክንልብም መጽሓፍ ቅዱስ ንዓና ተዋሂቡሎ ንትምህርትና ማለት እዩ። እግዚኣብሔር ይመስገን። ስለዚ እትሰምዕ እዝኒ ዘላቶ እግዚኣብሔር ይመስገን። እዚኣ እንታይ እንዳገበረት እያ ትኸይድ? እናወሰኸት እያ ትኸይድ። እናወሰኸት ትኸይድ። ኣምላኽ ይመስገን። ሓደ ሚስጥር ኣምላኽ ንኻልእ ሚስጥር እዩ ዝገልጸልካ። እቲ ሓደ ሚስጥር ድማ ነቲ ሓደ ሚስጥር እዩ ዝገልጸልካ። ሚስጥር ዝተረድኦ እኮ እዩ ዝጽሊ፣ ገጽ ኣምላኽ ዝደሊ። ዝፈልጦ ነገር ዝተረድኦ ነገር ስለ ዘለዎ እኮ እዩ። እግዚኣብሔር ይመስገን። ስለዚ ንቓሉ ለይትን መዓልትን ዝምርምር እኮ ዝተረድኦ ነገር ስለ ዘሎ እዩ፣ ዝተኸፍተሉ ነገር ኣሎ። ስለዚ ብኹሉ ነገር ክንተግህ፣ ብዝሓለፈ እውን ጎይታ ጽቡቕ ገይሩ ስንቅና እንታይ ክንገብር ከም ዘይብልና፣ ክንድርቢ ከም ዘይብልና እግዚኣብሔር ይመስገን። ኣቱም ሰባት ነዛ ዓለም እንስዕረላ እምነትና እያ። ብኻልእ ወላ ሓንቲ መስዓር የብልናን። ብየሱስ ክርስቶስ ኢና ንስዕራ። ብመንግስቲ ኣምላኽ ኢና ንስዕራ። ብሓይሊ እቲ ልዑል ኢና ንስዕር። እግዚኣብሔር ይመስገን። ኣይ ብሓይልናን ኣይ ብኽእለትናን። ኣምላኽ ምሳና እንተ ዘይነብር ኢሉ ዘሚሩ ዘማራይ። ኣምላኽ ምሳና እንተ ዘይነብር ነይሩስ ብህይወት ከሎና እንታይ ምገበሩና? ምውሓጡና ነይሮም። ጸላኢ ክንድቅስ ከለና ፈቲ ኣይኮነን። መላእኽቲ እግዚኣብሔር ተጋሪዶም ምስ ረኣየ ግና ይምለስ፣ ኣድራሻ ተጋግየ ኣለኹ ይብል። ይመጽእ ናብ ቤትካ እሞ ተንበርኪኽካ ንዓኻ ንደቅኻን ዘለካ ኩሉ ብደም ክርስቶስ የሱስ ተኸሊልካ ክርኢ ከሎ ኣድራሻ ተጋግየ ኢሉ ይኸይድ ማለት እዩ። ብድሕሪኡ እንታይ ዝገብር መስለኩም? ንኣእምሮኻ ከጠራጥር ኢሉ ሓሳብ ክፉእ እዩ ዝልእኸልካ። ካብ እምነትካ እንታይ ክገብር ማለት እዩ? ከጉድለካ። እንተዘይኮነ ኣድራሻ ምስ ረኣዮ ደይ ቦትኡ ምዃኑ ፈሊጥዎ ናብቶም ደቂ ደይ ምእዛዝ ክኸይድ እየ ዝብል። እዚ ቤት እዚ እንታይ እንድሕር ኢልካዮ፣ እዚ ቤት ነቶም ንኣምላኽ ዝእዘዙ ዝብል ማሕተም ኣለዎ። ክብሪ ንኣምላኽ ይኹን። ምስትውዓሎም ክፉት እዩ። ብኤን ክኣቱ እዩ ዝብል። ነዚ ክስታይ ክኾነና ጎይታ የሱስ ክርስቶስ ምስላ ናይቲ ዘራኢ ክዛረብ ከሎ ከምዚ ኢሉ ኣብ ወንጌል ማቴዎስ 13 ቁጽሪ 19፣ ቃል መንግስቲ ሰሚዑ ዘየስተውዕሎ ኩሉ፣ ቃል መንግስቲ ሰሚዑ ዘየስተውዕሎ ኩሉ፣ እቲ ክፉእ ይመጽእ እሞ ነቲ ኣብ ልቡ እተዘርአ ይምንጥሎ። ርኢኹሞ? ቃል ኣምላኽ ክዝራእ ከሎ ዘይምስትውዓል ሰይጣን ይመጽእ ማለት እኮ እዩ። ልክዕ ተማሂርና ምስ ጸለኻ ይመጽእ እኮ እዩ። ቸክ ክገብር ይመጽእ። እቲ ምስትውዓል ኣሎ ዶ የለን? ኣብ ልብኻ ኣትዩ ዶ የለን? ተቐቢልካዮ ዶ ኣይተቐበልካዮን ክፍትን ይመጽእ ማለት እዩ። ከም ዘየስተውዓልካዮ እንድሕር ረኺቡ ድሓር እንታይ ይገብሮ ማለት እዩ? ይምንጥል። ኣገልገልቲ ጽልይ ውዒሎም ማሕበር ኣምላኽ ሙሉእ ዝተዘርአ ቃል ለይቲ መጺኡ እንታይ ይገብሮ ማለት እዩ? ምንጥሎ። ኣብ ልብኻ እንድሕር ጸኒሑ ኸ ኣስተውዒልካ ኣሎ ኮይንኸ ነቲ ክምንጥል ዝመጸ መንጢልካ ትሰዶ ማለት እዩ። እግዚኣብሔር ይመስገን። ደጊሙ ካልኣይ ግዜ ከም ዘይምለስ ማለት እዩ። ክብሪ ንኣምላኽ ይኹን። ኣብ ቁጽሪ 23 ግና ከምዚ ይብለና፣ እቲ ኣብ ጽቡቕ ምድሪ እተዘርአ ኸኣ ነዚ ቃል እዚ ሰሚዑ ዘስተውዕሎ እዩ። ንሱ ፍረ ይፈሪ፣ ገሊኡ 100፣ ገሊኡ 60፣ ገሊኡ 30 ይብለና። ኣምላኽ ይመስገን። ስለዚ እታ ናይ ምስማዕ እዝኒ ክሳዕ ክንደይ ኣብቲ መንፈሳዊ ዓለም ምስጢር ከም ዘለዎ ንርኢ ማለት እዩ። እግዚኣብሔር ይመስገን። ስለዚ ብምፍላጥ ጎይታና የሱስ ክርስቶስ ክንዓቢ ብምስትውዓል ቃል ኣምላኽ ይደልየና እዩ። ግን ሕቶ ብድሕሪኡ ይመጽእ እዩ። ከመይ ገይረ ነዛ እትሰምዕ እዝኒ ዝውንና ማለት እዩ? መቸም ኩላትና ናብ ቤት ኣምላኽ ንመጽእ እኮ ኢና፣ ናብ ጸሎት ንመጽእ ኢና፣ ንጋደል እኮ ኢና። ሓንሳብ ሓንሳብ ክንጽሊ ኢልና ከማን ክንብርከኽ ከለና እኮ ነፍስና ምንታይ ንረኽባና? ኣብ መሬት ደቂሳ እኮ ንረኽባ ኢና። ብሓይሊ ስጋ ስለ ዘይከውን እቲ ድሌት ኣሎ ውሽጢ፣ እቲ ጽምኣት ኣሎ። ትጋደል እኮ ኢኻ። መንፈሳውነት ገድሊ የለን ማለት ኣይኮነን። ክፍት ኣቢልካስ ኩሉ መዝገብ ማለት እኮ ኣይኮነን። ነቲ ሪያሊቲኻ ከይነኽሕዶ። ጎይታ ምስ ተቐበልኩስ ሓደ ሕቶ መጺና፣ ኣነ ምስ ሰበኹለይ በቃ ጎይታ የሱስ ክርስቶስ ኩሉ መርገም ወገለ ገለ፣ ሽዑ እንታይ ተጸብየ ኩሉ ነገር ጻዕዳ ብጻዕዳ ክኸውን ማለት እዩ። በቃ ብሃብትን ብገለን ኩሉ ብምስትውዓልን ገለ። ድሓር ተዛሪበ፣ ኣበይ ደኣ ኣሎ እቲ ጎይታ የሱስ ክርስቶስ ዝበልኩም እንዳ ኣብ ህይወተይ ኣይረኣኽዎን ኢለ። ከምታ ቀደም እየ ዘለኹ ኢለ። ክጋደል ተኾይነ ኸኣ ባዕለይ ኣይክእሎን እየ፣ ዝዓቐበት ክርስትና ክወጾ ኣይክእልን እየ። ስለዚ ኣበይ ደኣ ኣሎ ነገርካ ኩሉ ተወዲኡ ኢልኩምኒ። እቃለስ ግን ኣለኹ ኢለዮም። ነፍሰይ ግን ኣብ ማእሰርቲ ሪኣ ኣለኹ። ኣየዕረፈትን፣ ዕረፍቲ እውን ኣይስምዓንን ኣሎ። ድሓር ሓደ ክዛረበኒ ምስ ፈተነ ሽዑ እንታይ ኢለ፣ እንድዒ ኣባኻ ሰሪሑ ክኸውን ይኽእል እምበር፣ እዚ ትብሎ ዘለኻ ኣባይ ደልየ ስኢነ ኣይረኸብክዎን ኢለዮ። ኣእምሮ እንድሕር ተኣሲሩ፣ ብኻልእ ሓሳብ እንድሕር ተታሒዙ፣ ሓንሳብ ሓንሳብ ከይተስተውዕሎ የከኣል እዩ ማለት እዩ። ብድሕሪኡ ግን ኣብ ቅድሚ እግዚኣብሔር ጸልየ ማለት እዩ። ወኣምላኽ ክስዕበካ ድሌተይን ፍቓደይን ኢለዮ። ብዓቕመይ ግን እግዚኣብሔር ምንም ነገር ክገብሮ ዝኽእል ነገር የለን። እንተ ልበይ ግና ጎይታየ እህበካ ኣለኹ ኢለዮ። ከምቲ ጴጥሮስ ዝበሎ፣ እቲ ባሕሪ ከም ዘጥሕሎ እፈልጥ ኣሎ። እቲ ዝኸዶ ዘሎ ባሕሪ እንታይ ክገብሮ ምዃኑ፣ ንፋስ ኣለዎ፣ ማዕበል ኣለዎ። ጴጥሮስ ባሕሪ እፈልጥ እዩ። ንባሕሪ ዘሊልካ ምእታው እንታይ ከም ዝኸውን እፈልጥ እዩ። ከስጥሞ ምዃኑ እፈልጥ እዩ። ጎይታ የሱስ ክርስቶስ ንዓ ምስ በሎ ግና ናቱ ምርዳእ ኣሎ፣ ናይ የሱስ ክርስቶስ ቃል ድማ ኣሎ። ስለዚ ከም ቃልካ እንታይ ክገብር እየ? ክስጉም እዩ። እታ ትኸውን ከኣ ሓቢርና ኣብኣ ክንሪኣ ኢና ማለት እዩ። ንህይወቱ እንታይ ወሲዱ ማለት እዩ? ሪስክ ወሲዱ በቃ። ስለዚ ካብ ዘለኒ ምርዳእ ክወፅእ፣ ካብ ዘለኒ ሓሳብ ክወፅእ፣ ከም ቃልካ ግና ይኹነለይ። እሺ ንቓልካ ይብሎ ኣለኹ። ክስጉም ምስ ጀመረ ግና፣ እቲ ቅድሚ ሕጂ ዘስጥሞ ዝነበረ ደረቕ ኮይኑ ጸኒሕዎ። እግዚኣብሔር ይመስገን። ምስ ሰጎምካ ሚስጥር ኣምላኽ ኣሎ። ስለዚ ካብታ መዓልቲ ዝበልክዎ ግና እቲ ሰላመይ ክውሕስ ከሎ ርእየዮ። እግዚኣብሔር ይመስገን። እናረኣኽዎ ብርሃን ኣምላኽ ናብ ልበይ ክኣቱ ከሎ ርእየ። ካብታ መዓልቲ ኣይወደቕኩን፣ ምስ ጎይታ ኣለኹ። ክብሪ ንኣምላኽ ይኹን። ንኣምላኽ ግና ከም ዘለኹ እየ ዝብለኩም ዘለኹ። በቃ ከምቲ ደቀ መዛሙርቲ ሕቶ ኮይንዎም ዝሓተቱ ግና ልክዕ ከማይ ኢለዮ። እግዚኣብሔር ግና ፍቕሩ እናረኣኽዎ ብመንፈስ ቅዱስ ናብ ልበይ ከፍስስ ከሎ እንትርፎ ንብዓትን ብኽያትን እሙን ምዃኑ ተኣሚነ ዝነበረ ማእሰርቲ ኩሉ ካብ ኢደይ ክወድቕ ከሎ ርእየዮ። ክብሪ ንኣምላኽ ይኹን። ሓርነት ተሰሚዕኒ ብድሕሪኡ፣ ናጽነት ተሰሚዕኒ። እግዚኣብሔር ይመስገን። ማንም ኢዱ ዝንቢሩ ዘንበረለይ ንዓ ውጻእ ንዓ እቶ ዝበለ የለን። እታ ቃላ ምስ ተዛረብኩ ምስ ሰጎምኩ ግና ኩሉ ነገረይ እንዳለምለመ ክኸይድ ርእየዮ። ክብሪ ንጎይታ ይኹን። ንጎይታ ብዙሕ ናፊቐዮ ብድሕሪኡ። ብዙሕ ግዜ ድማ ምስ ጎይታ ኣብ ጸሎት ግዜ ወስድ ነይረ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ጎይታ ከምቲ ዝበሎ እዩ፣ ከም ቃል እዩ። ኣምላኽ ይመስገን። እግዚኣብሔር ይባረኽ። ስለዚ ሓንሳብ ሓንሳብ ምስላ ክኸውን ከሎ ነገራት እንታይ እቲ መፍትሒ እንድሕር ኢልና ናብ ጎይታ ቅርብ ምባል እዩ። እግዚኣብሔር ይመስገን። ንኣምላኽ እንታይ ግበርዎ? ቅረብዎ፣ ንሱ ድማ ክቐርበኩም እዩ። እግዚኣብሔር ይመስገን። ስለዚ ኣምላኽ ካባና ዝደልያ ምቕባሉ ንቓሉ፣ እግዚኣብሔር ይመስገን፣ ምስምዑ ንቓሉ። እግዚኣብሔር እንታይ ይደሊ? ነቶም ዝተቐበልዎ ምስማዕ ነቲ ቃል እግዚኣብሔር ካባና ይደልዮ። ክነስተውዕል ይደልየና። እግዚኣብሔር ይመስገን። ናይ ውሽጢ ርትዒ ክንረክብ እግዚኣብሔር ይደልየና እዩ። ውሽጥና ብኣምላኽ ክርታዕ እግዚኣብሔር ይደልዮ እዩ። ዘይተረትዐ ሰብ መንገዱ ኣይልውጥን እዩ። ርትዒ ኣብ ውሽጡ ዘይተሰምዖ ሰብ ንኣምላኽ ዝተሰነፈ እኮ ሓንሳብ ሓንሳብ ኣብ ቅድሚ ሰብ ድማ ይስነፍ እኮ እዩ። ንኣምላኽ እንድሕር ተሰሳዒርካ ኣብ ቅድሚ ሰብ ድማ እንታይ ትኸውን? ንምንታይ ኢኻ ትሰዓር ዘለኻ መስለኩም? ምልክት ንኣምላኽ ከም ተሰዓርካ እዩ። ክጸፍዑኻ ከለውስ እግዚኣብሔር ይባርኽካ ክትብል ከለኻስ እንታይ ኢኻ ትብል ዘለኻ? ንኣምላኽ ዝተሰዓርካ ምዃንካ ኢኻ ተርኢ ዘለኻ። ሓንሳብ ሓንሳብ ክርስትያን ክፍተን ከሎ ግና እንታይ ገብር? ኣንታ ሓንሳብ ዶ ከጉስጦ፣ ሓንሳብ ዶ ክርእዮ፣ በቃ ናይ ስጋ ነገር ተኾይኑ ስኒ ሓንሳብ ጎይታ ከምታ ጴጥሮስ ዝበለ ሓንሳብ መሕልፈኒ እዚ ንኽምንጥሎ እሞ ግእለል። ንኣምላኽ ዝተሰነፈ ግና ንሰብ ድማ ትስነፍ ኢኻ። እግዚኣብሔር ይመስገን። ምልክት እዩ። ኣሜን። ስለዚ ሓንሳብ ሓንሳብ ኣብ ቅድሚ ሰብ ትሕት ክንብል ከለና ስኒ ዝወደቕና ዝተሰዓርና ከይመስለኩም፣ ንኣምላኽ ስለ ዝተሰዓርና እዩ። ሚስጥሩ ንኣምላኽ ስለ ዝተንበርከኽና እዩ። ኣሜን። ስለዚ ከምኡ እንድሕር ምርዳእ ኣለካ፣ ንሓውኻ ከይድካ ይቕረ በለለይ ክትብሎ ኣይከብደካን። ምክንያቱ ንመን ኢኻ ተሳዒርካ ዘለኻ? ንኣምላኽ ኢኻ ተሳዒርካ ዘለኻ። ይመጻካ እኮ እዩ ሽዑ እቲ ነገር ዝበለካ ኩሉ፣ ነዚ ነዚ ክትብሎ፣ ነዚ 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 ኩሉ ይመጻካ እዩ። እወ ንዕኡ ብኸመይ? ንዓይ እግዚኣብሔር ኩሉ ምሕረት ገይርለይ። በቃ እግዚኣብሔር ንዓይስ ኮመንዲ ገይርለይ። ስለዚ ንኣምላኽ እንድሕር ተሳዒርካ ኣብ ቅድሚ ሰብ እውን ክትወድቕ ትሕት ክትብል ኣይከብድን እዩ። ተዘይተሳዒርና ምስ ኣምላኽ ምጉት እንድሕር ኣለና ግን ኣበይ ይረኣዩ? ኣብቲ መነባብሮ እውን ይረኣዩ። ሓቀይ ምሽ? እዞም ሓለፍቶት እንታይ እዮም ዝገብሩ መስለኩም? ኣብ ጣውላ ኩሉ ጽሑፋቶም ወረቐት ሒዞም መመጺኦም ይደራደሩ እሞ ብታሕቲ ግና እንታይ ይገብሩ? ይሸናድሑ ማለት እዩ። እግዚኣብሔር ግና ብውሽጥና ክንሸናዳሕ እውን ኣይደልየናን። እግዚኣብሔር ይመስገን። ነገርና ኩሉ ንኣምላኽ ኣሕሊፍና ክንህቦ እግዚኣብሔር ይደልየና። ክብሪ ንኣምላኽ ይኹን። ስለዚ ኣብ ዘዳግም 6ይ ምዕራፍ ከምዚ ኢሉ፣ ስለዚ ዎ እስራኤል፣ ሽምና ኣብኡ ክነነብር ንኽእል። ዎ እስራኤል ስማዕ፣ ዎ እስራኤል ስማዕ። እቲ ጸገምና ምንታይ ምዃኑ መጽሓፍ ቅዱስ ይነግረና እዩ። ዎ እስራኤል ስማዕ፣ ዎ እስራኤል ንቓል እግዚኣብሔር ስማዕ ይብለና። ክብሪ ንኣምላኽ ይኹን። ከምቲ እግዚኣብሔር ኣምላኽ ኣቦታትካ ዝበለካ ክጽብቐልካን ኣብቲ ጸባን መዓርን እተውሕዝ ሃገር ድማ ኣዚኻ ክትበዝሕ ክትገብሮ ተጠንቀቕ። ዎ እስራኤል ስማዕ፣ እግዚኣብሔር ኣምላኽና ሓደ እግዚኣብሔር እዩ። ኣማራጺ የለን እኮ ንኣምላኽ ምስማዕ ስን ኣማራጺ የለን። እግዚኣብሔር ኣምላኽ ሓደ ኣምላኽ እዩ። እቲ ህይወት ዝህብ ኣምላኽ ሓደ ኣምላኽ እዩ። ካልእ ህይወት ዝህብ የለን። እቲ ደሓን ዝገብር ኣምላኽ ሓደ ኣምላኽ እዩ። ብጀኩ ዋላ ሓደ የለን። እቲ ዝፈጠረ ኣምላኽ ሓደ ኣምላኽ እዩ። እቲ ዝደኮነና ኣምላኽ ሓደ ኣምላኽ እዩ። እግዚኣብሔር ይመስገን። ስለዚ ንዑ እንታይ ግበሮ ብለና ኣሎ? ስማዕ እዩ። ኣብ ራእይ ዮሃንስ ድማ 1ይ ምዕራፍ ቁጽሪ 3 ከምዚ ይብለና፣ እቲ ዘመን ቀረባ እዩ እሞ እቲ ነዚ ቃል ትንቢት እዚ ዘንብብን እቶም ዝሰምዕዎን ነቱ ኣብኡ ተጻሒፉ ዘሎ ዝሕልውዎን ብፁዓን እዮም። እቲ ዘመን እንታይ እዩ? ቀረባ እዩ። መቸም ንሕና ከም ዝተወደኢና ንሪኦ ዘለና ኩሉ ነገር ቀደም ክጽሕፍዎ ከለዉ ንዕኦም ቀረባ ክብሉ ክእሉ፣ ኣባና ግና ኩሉ ነገር እቲ ጸረ ክርስቶስ ኣሎ ይብለና ብወግዒ ምግላጹ እንተዘይኮይኑ ካብቲ ጎይታ ዝበሎ ነገር ምንም ነገር ከም ዘይተረፈ ማለት እዩ። ስለዚ እግዚኣብሔር ይመስገን። ስለዚ ንዓና እንታይ ዝጠቕመና ዘንድሕር ኢልና እምንቶና ክነጽንዕ እግዚኣብሔር ይመስገን። እንታይ ከተሪፍ ኣሎ? እንታይ ተሪፍ ኣሎ? ክንበሊዕና እንዳበሉ ከለዉ ሞቶም ዘይፈልጡሉ መዓልቲ ኮይና ዘለና። ኩናት መዓስ ይለዓል ዘይፍለጠሉ ሰዓት ማለት እኮ እዩ። ነፍሲ ወከፍ እንታይ ድሰኣነሉ ሰዓት እዩ? ውሕስነት ድሰኣነሉ ሰዓት እኮ እዩ። ጸበባ ናይዛ ምድሪ ኣዝዩ መዓልቲ እናወሰኸ ዝኸደሉ እዩ። ድሓር እቲ ናይ 7 ዓመት ጸበባ ምስ መጸ፣ እግዚኣብሔር ይመስገን፣ ጎይታ መቸም ካብኡ ባሊህና እዩ። ማሕበሩ እንታይ ገይርዋ እዩ? ነጢቑ ወሲድዋ እዩ። እግዚኣብሔር ይመስገን። ካብቲ ክመጽእ ዘለዎ ብርቱዕ ጸበባ እንታይ ክገብረካ ኢሉ? ክሕልወካ ኢሉ፣ ክነጥቀካ ኢሉ። እግዚኣብሔር ይመስገን። ጎይታ ክነጥቕ ክመጽእ እዩ ቅድሚ እቲ ፈተና መምጽኡ። ቅድሚ ናይ 7 ዓመት መከራ መመጽኡ ንማሕበሩ እንታይ ክገብራ እዩ? ክወስዳ ክነጥቃ እዩ። እግዚኣብሔር ይመስገን። ናብ ኣየር ጸብለል ከብላ እዩ። እግዚኣብሔር ይመስገን። ነቶም ናቱ እግዚኣብሔር ካብቲ ዝመጽእ መከራ፣ ካብቲ ዝመጽእ ቁጥዓ እንታይ ክገብሮም እዩ? ክሕልዎም እዩ። እግዚኣብሔር ይመስገን። ማንም ሰብ ከምልጠሉ ዘይመጽእ ቁጥዓ ግን ኣሎ ማለት እዩ። እምንስ ንዓ ኸውለኒ ኢልካዮስ ክኸውለካ ዘይክእለሉ ሰዓት ማለት እዩ። ጎይታ ነቶም ናቱ ግና ብኽብሪ እንታይ ክገብሮም እዩ? ክነጥቆም እዩ። እግዚኣብሔር ይመስገን። ከመይ ገይሩ ክነጥቆ? እንድዒ ሓፍ ኣቢሉ ግና ክወስዶም እዩ። ከም ቅጽበት ዓይኒ። እግዚኣብሔር ይመስገን። ክብሪ ንኣምላኽ ይኹን። ጎይታ ነቲ ኣብ መቓብር እትዮሞ ዝነበሩ ደንጉላ መን ይፍንቅሎ ኢሎም ሓሲቦም፣ ተፈንቂሉ ግና ጸኒሑ። እግዚኣብሔር ይመስገን። ተደኣኻ ኣብርሃም የለን ክበሃል እዩ ማለት እዩ። ናምበር 1 ዝውሰድ እኳ መራ እዩ። ኣሜን። የለን መርሃዊ። ክብሪ ንኣምላኽ ይኹን። ንዓለም ሽዑ ክጸባይ ጸሎት ደይብሉ መንፈስ እግዚኣብሔር ዘይረድኦም እቲ ጸበባ ከመይ ገይሮም ክሓልፍዎ እዮም? እንድዒ ከቢድ እዩ፣ ከቢድ እዩ፣ ከቢድ እዩ። ኣብዚ ኮይንና ግና ምጽላና ግና ንብዙሓት ከም ንጋርዶም ግና ንረዳእ። እግዚኣብሔር ይመስገን። ምክንያቱ ንማሕበሩ ጎይታ እንታይ ኢልዋ? ብርሃንን ጨውን ኢኺ ኢልዋ። ብርሃን ኢኺ ኢልዋ፣ ጨው ድማ ኢኺ። እግዚኣብሔር ይመስገን። ብርሃንኩም እንታይ ይኹን? ይብራህ ኢሉ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እግዚኣብሔር እንታይ ክኸውን ደልየና እዩ? ክንሰምዖ፣ ነቲ ናቱ ነገር ክነስተውዕሎ ንርኢ ኢና። ስለዚ ኣብ መጠቓለሊ ኣብ ትንቢት ኢሳያስ ዘሎ ሓሳብ ቁሩብ ክዛረብ እሞ፣ ኢሳያስ 41 ካብ 8 ክሳብ 20 እግዚኣብሔር ክዛረቦም ከሎ፣ እቲ ታሪኽ ግና ሕፅር ኣቢልና ኣብ ትንቢት ኢሳያስ ክልተ ኢና ንመቕሎ እቲ ምዕራፍ ማለት እዩ። ካብ 1 ክሳብ 39 ዘሎ ምዕራፍ እንድሕር ኣንቢብናዮ እንታይ ዘመልከት እንድሕር ኢልና፣ ብሰንኪ ኣበሰኦም፣ ብሰንኪ ደይ ምስምዖም እግዚኣብሔር ንምንታይ ሕሊፉ ይህብዎም? ንምርኮ ሕሊፉ ይህብዎም። ኣብ ምርኮ ብዙሕ ገይሮም ባዕዳውያን ዝኾኑ ኣማልኽቲ ሪኦም፣ ናይ ስደት ምረት ሪኦም እሞ ምሕዳግ ናይ ኣምላኽ ድማ ተረዲእዎም፣ ስቕታ ናይ ኣምላኽ ድማ ተረዲእዎም። ኣብ መጨረሽቱ ግና ከምዚ ኢሎም ዳሓር ንገርም እዩ። ጽዮን ግና እግዚኣብሔር ራሕ ኣቢሉ ሓዲጉኒ፣ ጎይታ ረሲዕኒ ይበለት። ምክንያቱ ምጥፋእ ቤት መቕደስ፣ ምጥፋእ መሬቶም፣ ስደት ምረት ዘምጽኦ፣ ባዕዳውያን ኣማልኽቲ ሪኦም ከዓ ኣፍሪሖሞም። ህዝቢ እስራኤል ብፍርሂ ተዋሂጡ። ፍርሃት እንታይ ተምጽእ? ስቓይ ተምጽእ ብለና መጽሓፍ ቅዱስ። እቲ ኣቐዲሙ ስማዕ ዝብል ነገር ስለ ዘየስተውዓልዎ ነፍሶም ኣብ መከራ ሪኦማ። ብድሕሪኡ ከምዚ ኢሎም፣ ኣታ ያዕቆብ ከመይ ደኣ ከምዚ ትብል? ኣታ እስራኤል ከመይ ኢልካ ኸ መንገደይ ካብ እግዚኣብሔር ሕብእት እያ፣ ፍርደይካ ካብ ኣምላኽ ሓሊፉ ኢልካ ትዛረብ ዘለኻ ኢልዎ ኣምላኽ። ንምርኮ ባቢሎን ሕሊፉ ምስ ሃቦም እግዚኣብሔር፣ ቤት መቕደስ ፈሪሱ፣ እታ መሬት ፈሪሳ፣ ባዕዳውያን ዝኾነ ኣማልኽቲ፣ ምረት ናይ ስደት ምስ በዝሖም እግዚኣብሔር ረሲዕና ኢሉ። ናይ ኣምላኽ ሓልዮት ክጠራጠርዎ ጀሚሮም። ተዝህልው ደኣ እሞ ምረዳኣና ነይሩ እግዚኣብሔር። ምሕረቱ ዓፂልና እዩ እምበር ምራሕራሓልና ነይሩ። እግዚኣብሔር ግና መፂኡ ከምዚ ኢልዎም፣ ከመይ ጌርካ ከምዚ ትብል? ከመይ ኢልካ ከምዚ ኢልካ ትዛረብ ኣለኻ? መቸም መከራ ክበዝሓና ከሎ እታ እግዚኣብሔር የለኻ እንዲኻ ንብል። ክልተ እዩ ዘለዎ። እቲ ሓደ ርድኣኒ ዝብል እንድሕር ኮይኑ ፅቡቕ እዩ። እታ ኣምላኸይ የለኻ እንዲኻ፣ ኣምላኸይ፣ ኣቦይ፣ ኣምላኽ ምድሓነይ፣ ፀግዐይ፣ ዕርደይ፣ መናገፍየይ፣ እግዚኣብሔር ንስኻ እንዲኻ ኣምላኸይ ዝብል እህታ ተኮይኑ እስማዕ። እግዚኣብሔር ይመስገን። ስቕ ኢልካ እዩ ምስዓብ እንድሕር ኢልካ ግን ፀድፊ እያ። እምነትካ እንድሕር ተሰይራ ግና ፀድፊ እያ። ስለዚ ዋላ መከራ ኪና ዓቕምኹም ክትፍተኑ ኣይሓድገኩም ንብለና እዩ ምሽ? ኣምላኽ እዩ ዝፈልጦ ደኣ እምበር ንሕና እኮ ብእምሮና ኪኖ ዓቕመ እዩ ንብልና። ኪኖ ዓቕመ እዩ። ካብዚ ንላዕሊ እሞ እንታይ ክተርፈኒ እዩ? ዝተረፈኒ ነገር እኳ የለን፣ ዕድመይ ተወዲ እዩ፣ ምንም ዝረኣየኒ ነገር የለን ንብል ኢና። እሞ ዮሴፍ ከዳ እንታይ ክብል እዩ? እቲ ኩሉ መከራ ክሓልፍ ከሎ ዮሴፍ ስኒ እንታይ ክብል እዩ? ብገዛእ ኣሕዋትካ ተሸይጥካ ኣብ ጉድጓድ ተደርቢኻ ስኒ ከቢድ እኮ እዩ። ብጀካ ንኣምላኽ ካልእ ዝጥምቶ ዮሴፍ ኣሎ ኣብታ ሰዓት እቲኣ? ምንም። ናይ ምግቢ ግደፍዎ እሞ፣ ናይ ጥሜት ግደፍዎ፣ ናይ ክዳን ግደፍዎ፣ ናይ ሰብ ድምፂ ግደፍዎ፣ ምድቃስ ኣብ ዘይከኣል ኣብ ጉድጓድ ተደርቢ። እንተጠመትካስ ሕልሙ እንተዝዝክር ዮሴፍስ እንታይ ኢሉ ኾን? ብዋ ይትረፈና ሞት ምንጋስ፣ ይትረፈና ሞት ገለ፣ ይትረፈና ሞ ገለ፣ ገለ ምበለ እኮ። እታ ንእሽተይ ጉድጓድ ኮይና ኣትዩ። ካብ ላዕሊ ልኢኹ ግና ኣውፅኣኒ ዝብል ፅሑፍ ኣሎ። እግዚኣብሔር ይመስገን። ኣምላኽ ንዓና ኣምላኽ እንታይ እዩ? ኣምላኽ ምንጋፍ እዩ። እግዚኣብሔር ይመስገን። ሓላዊኻ ኣይታኸስን እዩ። እቲ ንረድኤትካ ኣብ ሰማያት ኣብ ደበነታት ዝተወጥሐ ኣምላኽ ዝመስሎ የለን። ክብሪ ንኣምላኽ ይኹን። ነገር እንተፀበበ እግዚኣብሔር ክመጽእ እዩ። እግዚኣብሔር ንነገርካ ፍትሒ ክገብር ኣሎ ኣብ ዝፋኑ። እግዚኣብሔር ይመስገን። ስለዚ ክንውከሎ ንእግዚኣብሔር፣ ክንጽሊ ናብ ኣምላኽ፣ ክንድገፍ ናብ ኣምላኽ፣ ክንውከሎ ንኣምላኽ። እግዚኣብሔር ይመስገን። ዝሰምዕ ዝርኢ ኣምላኽ ኢና ነምልኽ። ክብሪ ንስሙ ይኹን። እግዚኣብሔር ይመስገን። ስለዚ በቲ ዝነበሮም ኩሉ ከምኡ ኢሎም ከማርሩ ከለዉ እግዚኣብሔር ግና ትንቢት ኢሳያስ ምዕራፍ 41 ከንብቦ እሞ ብኡ ክንውዲና። እግዚኣብሔር ይመስገን። ንዓና እውን ዝምህረና ነገር ኣለዎ። ካብ ቁጥሪ 8 ክጅምር እየ። ትንቢት ኢሳያስ ምዕራፍ 41። እግዚኣብሔር መከረኦም ከረስዖም ክመጽእ ከሎ ኢና ንርኢ። እግዚኣብሔር ይመስገን። ግናኸ ኣታ እስራኤል ባርያይ፣ ኣታ ያዕቆብ ዝሓረኹኻ ዘርኢ ኣብርሃም ፈታውየይ፣ እታ ካብ ወሰናት ምድሪ ዘምጻእኩኻ፣ ካብቲ ኣዝዩ ርሑቕ ጸዊዐ፣ ባርያይ ኢኻ፣ ሓረኹኻ፣ ኣይነዓቕኩኻን ድማ ዝበልኩኻ፣ ምሳኻ እየ እሞ ኣይትፍራህ። ኣነ ኣምላኽካ እየ እሞ ኣይትሸበር። ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክድግፈካ እየ። እንሆ እቶም ኣባኻ ዝንድሩ ኩሎም ክንውሩን ክሓፍሩን እዮም። መጻረርትኻ ድማ ከም ዘይነበሩ ክኾኑ ክጠፍኡ እዮም። ኣነ ንየማነይቲ ኢድካ ዝሕዝ ኣይትፍራህ፣ ክድግፈካ እየ ዝብል እግዚኣብሔር ኣምላኽካ እየ እሞ፣ ነቶም ዝወዳደሩኻ ክትደልዮም ኣይክትረኽቦምን ከኣ ኢኻ። እቶም ዝወግኡኻ ድማ ከንቱ ገለ ከም ዘይነበሩ ክኾኑ እዮም። ኣታ ሓሰኻ ያዕቆብ፣ እግዚኣብሔር ሓሰኻ ምዃንና ይፈልጥ እዩ። ዓቕሚ ከም ዘይብልና፣ ድኹማት ምዃንና ይፈልጥ እዩ። እቲ ሓይሊ ግን ናትና ኣይኮነን፣ እቲ ሓይሊ ግና ናቱ እዩ። እግዚኣብሔር ይመስገን። ካብ ኩነታትና ምውፃእ ሓይሊ ናትና ኣይኮነን፣ ሓይሊ እግዚኣብሔር እዩ። ኣቱም ሰብ እስራኤል፣ ኣነ እየ ዝድግፈካ፣ ኣይትፍራህ፣ ተበጃዊኻ ድማ ናይ እስራኤል ቅዱስ እዩ ይብል እግዚኣብሔር። እንሆ በሊሕ ዘስናኑ ሓድሽ ሰረገላ መኼዳ ክገብረካ እየ። ነኽራን ክሳዕ ዝድቀሱ ክተኺዶም፣ ንኾረቤት ከም ቦቕቦቕ ክትገብሮም ኢኻ፣ ክትምስዮም ኢኻ፣ ንፋስ ከኣ ክወስዶም፣ ህቦብላ እውን ክዘርዎም እዩ። ንስኻ ግና ብእግዚኣብሔር ክትሕጎስ ኢኻ። በቃ ነቲ ዝፈርህ ዘሎ እንታይ ይብሎ ኣሎ? ክትተብዕ ኢኻ ኢልዎ። ክትብርትዕ ድማ ኢኻ። እቶም ጻረርትኻ ድማ ክትስዕሮም ኢኻ፣ ክትረግጾም ኢኻ ኢልዎ። ኣምላኽ ይመስገን። ስለዚ ኣይትፍራህ፣ ክብጀወካ ኢልዎ። እግዚኣብሔር ንዓና ተበጃዊ ኣምላኽ እዩ። ክብሪ ንኣምላኽ ይኹን። ንነገርና ክንነግሮ እግዚኣብሔር ተበጃዊ እዩ። በቃ ወላ መቑሕ ኣብ ኢድካ ከሎ እግዚኣብሔር ተበጃዊ እዩ። ወላ ጸልማት ይእቶ ናብ ቤትካ፣ እግዚኣብሔር ግና ብርሃን እዩ። ክብሪ ንኣምላኽ ይኹን። ታሪኽ ዝልውጥ ኣምላኽ ኢና ነምልኽ። ነገራት ዝገላብጥ ኣምላኽ ኢና ነምልኽ። ክብሪ ንእግዚኣብሔር ይኹን። ፍትሒ ንደቁ ዘውፅእ ኣምላኽ ኢና ነምልኽ። ነቶም ናብኡ ዝቐርቡ እግዚኣብሔር ፀሓይ ጽድቂ ዘብርቕ ኣምላኽ ኢና ነምልኽ። ንስኻ ግና ብእግዚኣብሔር እንታይ ክትከውን ኢኻ? ክትሕጎስ ኢኻ። እግዚኣብሔር ይመስገን። ጥራይ ንቓሉ እንታይ ግበር? ጽን በሎ። እግዚኣብሔር ይመስገን። ንጽሊ ኢና። እግዚኣብሔር ይመስገን። ሰለስተ ግዜ ኣይትፍራህ፣ ኣይትፍራህ፣ ኣይትፍራህ ኢልዎም። ነገር ዘፍርሃና ብዙሓት ኣለና። መጻኢ ኩነታትና ዘፍርሃና ብዙሓት ኣለና። እግዚኣብሔር ግና ኣይትፍራህ ይብል። ድኻምና ዘፍርሃና ብዙሓት ኣለና። ዘይምኽኣልና ዘፍርሃና ብዙሓት ኣለና። ነድሪ ናይቶም ጸላእትና ኣብ እዝንና እናመጸ ዝረብሸና፣ ዝፍክሩልና፣ እግዚኣብሔር ግና ኣይትፍራህ ይብል። ክብጀወካ እየ፣ ኣይትፍራህ እዩ ዝብል እግዚኣብሔር። ኣነ ምሳኻ ክኸውን እየ፣ ኣይትፍራህ እዩ ዝብል። ብየማነይቲ ጽድቀይ ክሕዘካ እየ ዝብል ኣምላኽ ይመስገን። ኣይትፍራህ፣ ንቓለይ ግና ስምዓዮ፣ ናባይ ምቕራብ ግና ኣይትሕደግ። ንገጸይን ንሓይለይን ግና ድለዮ፣ እቶም ዝደፍኡኻ ግና ከም ዘይነበሩ ኮይኖም ክትሪኦም ኢኻ። እቶም ሕጂ ዘጨነቑኻ ዘለዉ ግብፃውያን ክትሪኦም፣ ክወሓጡ ከለዉ ክትሪኦም ኢኻ። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። እስኪ ካብ ዘለና ተሲእና ንእግዚኣብሔር ብምስጋና እምነትና ክድልል፣ ንኣምላኽ ዘየኽብር ኣብ ኣእምሮና ዘሎ ኩሉ ክነራግፎ፣ ውሽጥና ንጸሎት፣ ውሽጥና ንቓል ኣምላኽ፣ ውሽጥና ንእምነት ክሕደስ እግዚኣብሔር ይመስገን። ምስ ኣምላኽ ንዛረብ። ጎይታ ይባረኽ። ምስጢር ምፍላጥ መንግስቲ ኣምላኽ ግና ንዓኻትኩም ተዋሂብሎ። እግዚኣብሔር ይመስገን። እዛ መንግስቲ እዚኣ ሰዓሪት እያ። እዛ መንግስቲ እዚኣ ንዘለኣለም እትነብር መንግስቲ እያ። ሃሌሉያ። ንጸሊ። እግዚኣብሔር ይመስገን። ኣንደበትና ከፊትና ምስ ጎይታ እዚ ንራኸብ። ጎይታ ይባረኽ። ራባዳ ላቫዳ ላቫጋንዶ ዶሎቦ ዶሎቦ ዶሎ ሞሕደ ለበዲ ላቫዳ ናማካ ፓራ ላባዲያ ረበነነመን ቶሎቦ ሼ ፓራ ላባዳ ላባዳ ናሕዶሮ ለባካንዳ ላቫዲ ላባክሮ ዶሎቦዲያ። እግዚኣብሔር ኣብ ዝፋን ኣሎ። ጎይታ የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ነገረይ ኣይመውትን፣ ነገረይ ኣይቅበርን፣ ኣብ ጸልማት ኣይክነብርን፣ ኣብ ጸልማት ኣይክመላለስን። ሃሌሉያ። ንእግዚኣብሔር ሃሌሉያ። ሓላዊ ኣይተኸስን። እቲ ንረድኤተይ ኣብ ሰማያት ኣብ ደበናታት ዝተወጥሐ ኣምላኽ ዝመስሎ የለን። ኮንፈስ ንግበሮ ነቲ ቃል እግዚኣብሔር። እግዚኣብሔር ክረድኣና እዩ። እግዚኣብሔር ይመስገን። ሃሌሉያ። ላቫዲ ላቫዶ ላቫ ላቫዳና ማሕዳ ላቫዲ ላባ ክሮዶሎቦዲያ ረበነነመን ቶሎቮዶ ኖሞ ሼ ፓራ ላዲናማ ክሮዶሎቦዶ ኖሞ ሕደለቨዲ ላባካ ፓራ ላቫዲያ። ናይ ጎይታ የሱስ መንፈስ፣ ናይ ጎይታ የሱስ ክርስቶስ መንፈስ፣ እታ ጽንዕቲ ኢድ እግዚኣብሔር ኣምላኽ ብማእከልና ብቤትና እግዚኣብሔር ሃሌሉያ። ከም ማሕበር ኣብ ቅድሜኻ ኣሎና ጎይታ፣ ንስኻ ረዳኢና ምዃንካ ጎይታ፣ ፈዋሲና ተበጃዊና ኣምላኽ ኢኻ። ነፍሲ ወከፍና ንጸሊ፣ ምስ ጎይታ ንራኸብ። እግዚኣብሔር ይመስገን። መቑሕ ዝሰብር ኣምላኽ ኢና ነምልኽ። እግዚኣብሔር ይመስገን። ጸልማት ዝገፍፍ ኣምላኽ ኢና ነምልኽ። እግዚኣብሔር ይመስገን። እቲ ኩሉ ዝኽእል ኣምላኽ ኣብ ማእከልና ኣሎ። እግዚኣብሔር ይመስገን። ላዲ ሃፕሮዶ ሴለሕዲና ናማጋላቫዲያ ለደነመንቶ ሳግላዲና ማሼ ፓራላቫዲ። ሃሌሉያ፣ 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 ሃሌሉያ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላለት ኩሉ ዝኽእል ይነብር ጽሑፍ። እግዚኣብሔር ይመስገን። ንስኻ ግና ብእግዚኣብሔር ኣምላኽ ክትሕጎስ ኢኻ። ንስኻ ግና ብኣምላኽ ምድሓንካ ባህ ክብለካ እዩ። ንስኻ ግና ብእግዚኣብሔር ክትሕጎስ ኢኻ። ንስኻ ግና ብኣምላኽ ክትጸናናዕ ኢኻ። ሜቶዶ ሻላደያ ረበነነመንታ ላቫዳና ማሕዳ ላቫዳና ማክሮዶሎቦድያ። ናይ ክብሪ መንፈስ፣ ናይ እግዚኣብሔር መንፈስ። ሃሌሉያ። ቃሉ ልኢኹ ኣሕወዮም፣ ካብ ጉድጓዶም ድማ ኣናገፎም ከም እተጻሕፈ። በኢየሱስ ክርስቶስ ያው ስም መቑሕ ዘበለ ይሰበር፣ ጸልማት ዘበለ ይገፈፍ፣ ሓይሊ ሕማም ዘበለ ይሰበር። በኢየሱስ ክርስቶስ ያው ስም ግብሪ ጸልማት ዘበለ ሎሚ ንግልብጦ ኣሎና። ሓይሊ ኣጋንንቲ ዘበለ ኩሉ ንሰብር ኣሎና። በኢየሱስ ክርስቶስ ያው ስም ይሰበር። በኢየሱስ ክርስቶስ ያው ስም ይሰበር። ካብ ቤትና ንሰብሮ ኣሎና። ካብ ዓሌትና ንነቕሎ ኣሎና። ካብ ዙርያና ንነቕሎ ኣሎና። በኢየሱስ ክርስቶስ ያው ስም ንሰብሮ ኣሎና። ኪድ በኢየሱስ ክርስቶስ ያው ስም። ኪድ በኢየሱስ ክርስቶስ ያው ስም። ይሰበር ሓይሊ ሕማም፣ ይሰበር ሓይሊ ሕማም፣ ይሰበር በኢየሱስ ክርስቶስ ያው ስም። ዝጋረደ መጋረጃ ጸልማት ሎሚ ይቀንጠጥ። ልዕል ዝበለ ሓሳብ ሎሚ ይውደቕ በኢየሱስ ክርስቶስ ያው ስም። ይፍረስ በኢየሱስ ክርስቶስ ያው ስም። ናይ እግዚኣብሔር መንፈስ ግና ብኽብሪ ኣብ ማእከልና ይገለጽ። ኣእምሮና ግና ንምእዛዝ ኢየሱስ ክርስቶስ ይገዛእ ንብል ኣሎና። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ምስ ኣምላኽ ተዛረቡ። እግዚኣብሔር ይመስገን። ኣይትሕለፈና። ኪዳንና ኩሉ ንሕድሶ፣ ንንቃሕን ንበራበርን። እግዚኣብሔር ይመስገን። ሓይሊ ንመላእ። ሬቤነነመንታ ላቫዳ ላቫዳና ማሕዳ ላቫዲላ ባክሮዶ ሎቦዲያ ለበለለበዲላ ቫዶና ማናና ማንታ ላዲና ማሕደ ለበ ክረደደበዲያ። ናይ ክብሪ መንፈስ፣ ናይ እግዚኣብሔር መንፈስ። ሃሌሉያ። እግዚኣብሔር ኣቦይ ንጽሊ ኣሎና ብኢየሱስ ክርስቶስ ያው ስም። ሎሚ ንህዝብኻ እግዚኣብሔር መቕናዕ ይኹን ጎይታ። ሎሚ መንገድና ምምድማድ ይኹን። ኣምላኽ ያዕቆብ ዝረድኤቱ ከም ዝበል ቃልካ፣ እግዚኣብሔር ረድኤትና ንስኻ ኢኻ ወኣምላኽ፣ ሓላዊና ንስኻ ኢኻ እግዚኣብሔር ኣምላኽና፣ ደጋፊና ንስኻ ኢኻ ወእግዚኣብሔር ኣምላኽና። በኢየሱስ ክርስቶስ ያው ስም ምንጪ ኩሉ ሰናይና ንስኻ ኢኻ ጎይታ። ሕንቅል ሕንቅሌትና ኣብ ቅድሜኻ ቀሊል እዩ ወይ ኣምላኽ፣ ሕቶና ኣብ ቅድሜኻ ቀሊል እዩ እግዚኣብሔር ኣምላኽና። ነገርና ኩሉ ቀሊል እዩ ቅድሜኻ እግዚኣብሔር። ነገር ቤተይ ኣብ ጎይታ ኣብ ቅድሜኻ ቀሊል እዩ። ነገር ደቀይ እግዚኣብሔር ኣብ ቅድሜኻ ቀሊል እዩ ጎይታ። ነገር ስርሐይ ኣብ ቅድሜኻ ቀሊል እዩ ጎይታ። ነገር መነባብሮይ ኣብ ቅድሜኻ ቀሊል እዩ ጎይታ። ነገረይ ኩሉ ኣብ ቅድሜኻ ቀሊል እዩ ኣምላኽና። ኣምላኽና ዝባላዕ ሓዊ እዩ ከም ዝብል ቃልካ ጎይታ። ኣብ ቅድሜኻ ዝቐውም ሓደ እኳ የለን። ንምኽርኻ ከጸልምቶ ዝኽእል ሓደ እኳ የልቦን። እግዚኣብሔር ይረድኣኒ ትብል ከምዚ ቃልካ ጎይታ። ሎሚ ንረድኤትና እግዚኣብሔር ኣለኻ ኣብ ዝፋንካ። ሎሚ ኣብ ቤትና ኣለኻ ጎይታ። ሎሚ ምሳና ኣለኻ እግዚኣብሔር። ሎሚ ኣይደኸምካን ኣይተለወጥካን ጎይታ። ዕሽሽ ኣይበልካናን እግዚኣብሔር ኣምላኽና። ነመስግነካ ኣሎና ጎይታ። ንባርኸካ ኣሎና ብሩኽ እግዚኣብሔር ኣምላኽና። ዓብዪ ኢኻ እሞ ስምካ ይባረኽ። ከማኻ ዝበለ የለን እግዚኣብሔር ኣቦየ። ከማኻ ዝበለ ኣምላኽ የለን። ከማኻ ዝበለ ኣምላኽ የለን። ከማኻ ዝበለ ፈዋሲ የለን። ከማኻ ዝበለ ኣምላኽ የለን። ብኣኻ ንሕይል፣ ብኣኻ ንብርትዕ፣ ብኣኻ ንወሳወስ፣ ብኣኻ ደው ንብል ጎይታ። ብኣኻ ንነብር እግዚኣብሔር ኣምላኽና። ስምካ ጽኑዕ ግንብና እዩ ጎይታ። ስምካ መንበሪና እዩ እግዚኣብሔር ኣምላኽና። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ክንዝምር ኢና። እግዚኣብሔር ይመስገን። እሺ፣ እግዚኣብሔር ይባርኽኩም። ኦርጋን ዝጻወት የለን። ሕራይ፣ ኣምላኽ ዝተመስገነ ይኹን። ኣብ ዘለናዮ ኮፍ ክንብል ኢና። ስለ ዝጸንሓና ግዜ ንእግዚኣብሔር ኣጸቢቕና ነመስግኖ። ናይ ብሓቂ እዋናዊ ዝኾነ ቃል ክንሰምዕ ጸኒሕና። ሓውና ሄኖክ፣ እግዚኣብሔር መመሊሱ ይባርኽካ። ብምቕጻል ናብ መተንባህታ ክንከይድ ኢና። ቅድሚ ናብ መተንባህታ ምኻድና፣ ንሓደስቲ ንመጀመርያ ግዜ ናባና ናብዚ ቤተክርስትያን ዝመጻኹም ኣሕዋት ክንላለየኩም ኢና። ንምልክት ክኸውን ኢድኩምን ምልክት ክተርእዩኒ ኢኹም እሞ፣ ሽምኩም፣ ምሉእ ሽምኩምን ካበይ ከም ዝመጻኹምን ክትነግሩና ኢኹም። ብኸምኡ ጌርና ኸኣ ክንላለየኩም ኢና። ኒውካመርስ። ሽመይ መንግስተኣብ ጋይም ይበሃል። ስድራ ቤተይ ናይዚ ቤተክርስትያን ተኸታተልቲ እዮም። ስድራ ቤተይ ክበጽሕ እየ መጺአ ዘለኹ። ካበይ? ካብ ቶሮንቶ? ኦኬ፣ ቨሪ ጉድ። ኣምላኽ ይመስገን። ጽቡቕ። መንግስተኣብ፣ እንቋዕ ብደሓንን ብሰላምን መጻኻ። ካልእ? ኣይትሕፈሩ፣ ኣሕዋትኩም ኢና። ሽመይ ወጋሕታ ይበሃል፣ ካብ ኣዲስ ኣበባ መጺአ። ዌልካም ወጋሕታ፣ ዌልካም ወጋሕታ። መሊስኩም እምበር ድገምዋ ኸኣ እታ ጣቕዒት። ብጣዕሚ ደስ ዘብል እዩ። ትማሊ ኣነ ሳርፕራይዝ ኮይነ ማለት እዩ። ኣምላኽ ዝተመስገነ ይኹን። ከምዚ መልኣኽ ዝረኣኹ ኮይኑ እዩ ተሰሚዐኒ። ኣንኤክስፐክትድ ማለት እዩ። ኣይተጸበኽዎን። ስለዚ ንሳ ሰበይቲ ናቱ ወዲ ፓስተር ባህታ እያ ማለት እዩ። ወጋሕታ። ኣምላኽ ዝተመስገነ ይኹን። ብኸምኡ እየ ደጊምኩም ኣጣቕዑላ ዝበልኩ ማለት እዩ። ኣምላኽ ስለ ዝተመስገነ ይኹን። ስለዚ ብጣዕሚ ደስ ኢሉና። ዌልካም። ካልእ ዘይተላለየና? ኣቤት መልእኽቲ ደሓን ቀስ ኢልና ደሓን እቲ መልእኽቲ ንፓስተር ክትነግሮ ትኽእል ኢኻ። ቀስ ኢልካ ደሓን። ካልእ ብኣካል ዝመፀ ክላለየና ዝመፀ እንተዘየለ ናብ መተንባህታ ክንሓልፍ ኢና። ኣምላኽ ዝተመስገነ ይኹን። ጽቡቕ መርዓ ኣሕሊፍና። ደስ ኢሉና። ኣምላኽ ዝተመስገነ ይኹን። ጽቡቕ ምውህሃድ ነይሩ። ብፍላይ መንእሰያትና ኣሐጒስኩምና። ቨሪ ኦርጋናይዝድ። ብኹሉ ነገር ድማኒ ዝጎደለ ነገር ኣይነበረን። ኣጸቢቕኩም ኢኹም ተወሃሂድኩም። ዋላ እቲ ክዳንኩም፣ ዋላ እቲ ኣክቲቭ ኮንኩም ትገብርዎ ዝነበርኩም ተዋስኦ ብጣዕሚ ዝድነቕ ነገር እዩ። ኣምላኽ ዝተመስገነ ይኹን። ስርዓት ሓደ ምልክት ናይ ስነ ምግባር እዩ ማለት እዩ። ኣምላኽ ዝተመስገነ ይኹን። ኣነ ኩሉ ግዜ ንመንእሰያት ብዙሕ ኣድናቖት እዩ ዘለኒ። ምኽንያቱ መጀመርያ ናብዚ ዓዲ ምስ መጻና ጓልና ምስዞም ሕጂ መንእሰያት ኮይኖም ሕጂ ናብ ሰብኡት ተሰጋጊሮም ዘለዉ ኣብዚ መጽያ ኣብ ማእከሎም ሞይቋ ተመርዕያ ሓዳር ጌራ ኣብ ቁም ነገር ስለ ዝበጽሐት ኩሉ ግዜ እቲ ናይዛ ቤተክርስትያን እዚኣ መንእሰያት ብጣዕሚ እየ ዘድንቖ ማለት እዩ። እቲ ድሕሪ ፕሮግራም ዘሎ ግዜ ነቲ ሓድሽ ኒውካመር ዝኾነ ኣብ መንጎ እንዳጠርነፉ ምስኦም ብሓበሬታ ብምሃብ ብሓንሳብ ብምድራር ብዙሕ ኣክቲቪቲ ስለ ዝገብሩ ብጣዕሚ እዚ ክተባባዕ ዘለዎ እዩ። ኣምላኽ ዝተመስገነ ይኹን። እግዚኣብሄር ከኣ ይባርኽኩም ማለት እዩ። ካብዚ ቀጺልና ናብ መተንባህታ ክንከይድ ኢና። እቲ ስሩዕ ሰሙናዊ ዝኾነ ኣገልግሎት ኣብዚ ስለ ዘሎ ካብዚ ከተንብብዎ ትኽእሉ ኢኹም። እቲ ካልእ ተወሳኺ መተንባህታታት ዘሎ ግን ኣነ ኣብዚ ከንብበልኩም እያ ማለት እዩ። ኣምላኽ ዝተመስገነ ይኹን። ከምቲ ኣቐዲምና ክንሕብሮ ዝቐነና ፒክኒክ ከም ዘለና ኩልና ፈሊጥና ኣለና። ኣቐዲምና ክንሕብረኩም ስለ ዝጸናሕና ማለት እዩ። ኣምላኽ ዝተመስገነ ይኹን። ኔክስት ሰንበት ከምዛ ሎማዓንቲ ማለት እዩ። ኣብ ውድባይን እዩ ቅድሚ ሕጂ ጌርናሉ ዝነበርና ማለት እዩ። ስለዚ እቲ ፕሮግራም ኣብኡ እዩ ዝካየድ። እቲ ሰዓታት ምናልባት እቲ ካብ ሰዓት 9 እዩ እቲ ፍቓድ ረኺብናሉ ዘለና። ምናልባት ካብኡ ንደሓር ዘሎ፣ ኦፍ ኮርስ፣ ካብ ሰዓት 10 AM ኣቢሉ እዩ ዝጅምር ማለት እዩ። ግን እቲ ፍቓድ ኦልረዲ ሰዓት 9 ረኺብናዮ ስለ ዘለና፣ ቢትዊን 9 ኤንድ 10 ዘሎ ግዜ እውን ክትመጹ እውን ይከኣል እዩ ማለት እዩ። ስለዚ ኩልና ክንዳሎ ኢና። ሽዑ መዓልቲ ዓብይን ንእሽተይን ዝበሃል የለን፣ ናይ ዕድመ መፈላለዪ የለን። ስለዚ ኩልና ከም ማዕረ ዕድመ እዩ ክህልወና ማለት እዩ። ኣምላኽ ዝተመስገነ ይኹን። ስለዚ ነዚ ንዳለወሉ። ካልእ ሃገራዊ ጾምን ጸሎትን ከም ዘለና እውን ኣቐዲሙ ክሕበር ጸኒሑ እዩ። ንሱ ድማ ካብ ዕለት 1 እዩ ዝጅምር፣ ኔክስት ዊክ ማለት እዩ። ካብ ዕለት 1 ክሳብ ዕለት 6 ክህሉ እዩ። እቲ ነንመዓልቱ እንጽልዮ ኣርእስቲ ድማ ብቫይፐር ክለኣኸልና እዩ ማለት እዩ። ኣምላኽ ዝተመስገነ ይኹን። ካልእ ናይ ባይብል ስታዲ ከምቲ ዝሓለፈ ሰሙን ዝተሓበረና ኣብ ቀረባና ዘሎ ነገር፣ ኣብ ቀረባና ዘሎ ሆም ሴል ክንሳተፍ ከም ዘለና መራሕቲ የተሓሳስቡ ኣለዉ ማለት እዩ። ኦፍ ኮርስ፣ እቶም ኣብ ሊስት ተኣሽሙ ኮይንና ዘለና በቶም መራሕቲ ናይታ ሆም ሴል ደዊሎም ኮንታክት ክገብሩና እዮም። ግን ኣብኡ ዘየለ ሰብ ምናልባት ባዕልኹም ግን ዋላ ግድነት ከምኡ ኮይኑ እውን ምናልባት ምስ ናይ ግዜ ወይ ምስ ናይ ቦታ ገለገለ ዘይክጥዕመኩም እውን ስለ ዝኽእል፣ ስለዚ ብግልኹም ግን ሓቲትኩም ክትሳተፉ በዚ ነተሓሳስብ ማለት እዩ። ካልእ ሓውና ሆሳዕናን ሓፍትና ኣርሴማን ብውላድ ተባሪኾም ኣለዉ። ስለዚ ደውልሎም ተኽኢልኩም። ካልእ ድማ ምናልባት ድሒራ ዝመጸትና ሓበሬታ እያ። ናይ ፓስተር ዳንኤል መጽሓፍ ኣብ ዝሓለፈ ኣይተሸጠትን ኣላ። ስለዚ ኣብ ስለ ዘላ ገዚእኩም ኣንበብዋ፣ ተጠቐሙላ ኸኣ ማለት እዩ። ኣምላኽ ዝተመስገነ ይኹን። ካልእ ብዛዕባ ናይቲ ኣብ ደቂ ኣንስትዮ ኣብ ምግቢ ኣብ ምድላው ዝምልከት ምናልባት እተን ሓበሬታ ክልተ ኮይነን ስለ ዝተሓዋወሳኒ ከጻርያ ኸኣ ስለ ዘይከኣልኩ ምናልባት ሓፍትና ኤልሳ መጺኺ ብዚኣ ክሊር ክትገብርያ ይሓተኪ። ኤልሳ ኣበይ ኣላ? ኦኬ። ክብሪ ንኣምላኽ ይኹን። ከመይ ጸኒሕኩም? እቲ ሰና ሓፍትና ዝሓለፈ ሰንበት ንገለ ኣሕዋት ነጊራ ነይራ። ሕጂ ብቸርች ዝዳሎ ምግቢ ኣሎ። እቲ ቀይሕ ጸብሒ ብቸርች ኣሕዋት ከነዳልዎ ኢና። ካልእ ዝተረፈ ምግቢ ግን ንገለ ኣሕዋት ነጊራ ኣላ። ዝጥዕመክን ዘይተነገርክን እንድሕር ሃሊኽን ከኣ ወይ ንዓይ ወይ ንሰኒ ርኸባና። እታ ትጥዕመክን ምግቢ ክትሰርሓ ማለት እዩ። ቀይሕ ጸብሒ ግን ክዳሎ እዩ። ቀይሕ ጸብሒ ምስራሕ ኣየድልን እዩ ማለት እዩ። ካልእ ድማ እቲ ካልእ ብቸርች ኣሎ ምሽ? ካልእ ካብ ብቸርች ዝዳሎ ባርበኪው ኣሎ። እወ፣ እወ። ስለዚ ንሱ እዩ። እንድሕሪ ዘይነገረትክን ሰኒ ሃሊኽን ንሓዴና ርኸባና እሞ እታ ትጥዕመክን ምግቢ ትነግራና ማለት እዩ። ጎይታ ይባርኽክን። ኩልና ድማ ግዜና ኣመዓራሪና ክንመጽእ ንፈትን። ሓንቲ ድማ ሶሪ ክውስኽ እልዲ ሰፕተምበር 6 ኸኣ እታ ናይ ደቂ ኣንስትዮ እታ ስሩዕ መደብና ኣላትና ማለት እዩ። ጎይታ ይባርኽክን። ሕራይ ዝተረፈና እንተዘየለ፣ ፓስተር። ከመይ ውዒልኩም? ኣምላኽ ዝተመስገነ ይኹን። ቁሩብ ንምምላእ፣ ብፍላይ እዚ ናይ ፒክኒክ ማለት እዩ፣ ብዙሕ ማለት ጋዕ ገልጠም ኣሎ። ምናልባት ሰድያ ካብዚ ምውሳድ ከድሊ ክእል እዩ፣ ዝተፈላለየ ንብረት። ስለዚ ብፍላይ ንሓውና ናቱ ብድድሞ በል። እዋ። እሳቶም እዮም ኦርጋናይዝ ዝገብርዎ ዘለዉ። ኣስጌ ኸኣ ኣሎ ምስኡ ዝተሓባበር። ክድውሉልኩም ከለዉ ንዘድሊ ማለት እዩ። ብፍላይ መንእሰያት ተሓባበርዎም ኢኹም። እቲ ነገርና ሙሉእ ስሙር ክኾነልና። ኣምላኽ ዝተመስገነ ይኹን። ስለዚ ብዓመት ሓደ ግዜ እንዲና ንገብራ፣ ጨኪንና ኣብ ሰዓትና ንምጻእ፣ እቲ ግዜና ብዝግባእ ክንጥቀመሉ። ብዙሕ ዝተዳለወ ግዜ ወሲዶም ዘዳለውዎ ድራማታት ኣሎ፣ ግጥሚ ኣሎ፣ ካልእ ካልእ እውን ትምህርታዊ ነገራት ስለ ዘሎ ናቱ ተጠቀምቲ ክንከውን። ተዘየሎ ግን በዓል ናቱ ስትሪክት እዮም፣ ኣብታ ሰዓቶም ክጅምሩ እዮም። በቃ ሓቀይ እንዴ ናቱ? እዋ ዋዛ ኣይኮነን። ኣብ ሰዓቶም እዮም ዝጅምሩ። ስለዚ እቶም ዝመፁ እዮም በቃ ናይቲ ነገር ተኻፈልቲ ዝኾኑ። ካልእ ሓወይ መንግስ እንኳዕ ደሓን መጻእካ። ድሕሪ ነዊሕ ዓመት ምናልባት ኣብ 90ታት ኸውን፣ ኣብ ሓደ ስራሕ ሓለቓ እዩ ነይሩ። ግን መንግስ ከም ሓለቓ ዘይኮነስ ከም ሓው፣ ከም ዓርኪ እዩ ትሪት ትገብረኒ ነይሩ እሞ እግዚኣብሔር ይባርኽካ። ናይ ብሓቂ ሰብ ለካ ዘይሩ ዘይሩ ከም ዝራኸብ እዩ። እወ ብሩኽ እዩ፣ ዘርኡ ኸኣ ተባሪኹ ኣሎ። በዓል ዳኒ፣ ነለት ፍረወይኒ ኣለዉ ኩሎም ማለት እዩ። እግዚኣብሔር ዝተመስገነ ይኹን እሞ ብጣዕሚ ደስ ኢልኒ። እግዚኣብሔር መመሊሱ ይባርኽካ። ጠቕሊልካ ኸዓ ክትመፀና ኢኻ። ኣብዚ ኸዓ ምሳና ከተምልኽ ኢኻ። በቃ እሱ ይሃረርታና። ክብሪ ንኣምላኽ ይኹን። ኩላህና ክንትስእ ኢና ካብ ዘለና። ሕራይ፣ ሓንቲ ነገር እንዲ ዘኪሩኒ፣ ተዓጻፊ ሰድያ ዘለና ናብቲ ፒክኒክ ሒዝና ንምጻእ ኢና። እወ፣ ሰብ መብዝሕትኡ በዓል መኪና ስለ ዝኾነ። እወ፣ ካልእ እውን እዚ ናይ TD ክስታይ ኣሎ። እወ፣ ቢዝነስ ወይ ዴቢት ካርድ፣ ሓንቲ ኸዓ ናይ CIBC ዴቢት ካርድ ኣሎ። ዋ፣ ተጠንቂቕና ኢና ሒዝናየን ዘለና ይወፃን ካብዚ ቸርች። ስለዚ ዝረሳዕኩም ወይ ረሲዐ ጠፊእኒ ዝብል እንተልዩ፣ ሓንቲ ናይ TD ካርድ እያ፣ ሓንቲ ኸዓ ናይ CIBC እያ። ስለዚ ዋ፣ ሽም ኣለዎ እንዴልኩም ኢኹም? ሽም የብሉን። እወ፣ ሽም የብሉን። ደሓን፣ ምስ ፓስተር ግርማይ ክትረኽብዎን ኢኹም። ብጣዕሚ ጥቑብ ሓዊ። ስለዚ እንተሰሚዕኩም ናብ ፓስተር ግርማይ ደውሉ ኢኹም። ኣምላኽ ዝተመስገነ ይኹን። ነመስግኖ ንእግዚኣብሔር። ሃሌሉያ። ስለ ዘውዓለና ሰናይ ነገር ክብሪ ንሃቦ እስኪ ንእግዚኣብሔር። ሃሌሉያ። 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 እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ንሕና ምሕረትካ ዝበዝሓሉ ህዝቢ ስለ ዝኾንና፣ ጉስነትካ ስለ ዘይተፈለየና፣ ኣባታዊ ሓልዮትካ ኸዓ ባና ስለ ዝጸንዐ፣ ንወፅእ ንኣቱ ብጥዕና ኸዓ ሓሊኻና፣ ብኹሉ ኸዓ በረኸት ተንብረና ኣለኻ እሞ እግዚኣብሔር ነመስግነካ ኣለና። ምድርን ምልኣታን ናትካ እዩ እሞ እግዚኣብሔር፣ ኣብዛ ዘለናያ ምድሪ እውን ንስኻ ትመርሓና፣ ተኣልየና፣ ትሕልወና ስለ ዘለኻ፣ ከም ብሌን ዓይንኻ ስለ ትጥንቀቐልና፣ እግዚኣብሔር ኣምላኽ ብኣኻ ነፍስና ስለ ዝዓረፈት፣ ብኣኻ ነፍስና ስለ ዝቐሰነት፣ ክብሪ ኩሉ ንዓኻ ይኹን። እግዚኣብሔር ኣቦና፣ በዛ ሰዓት እዚኣ ኸዓ እንሆ ዘገልገሉና ቅዱሳን ኩሎም ካብ ንግሆ ጀሚሮም ብጎይታ ብኢየሱስ ስም ካብ ቤትካ ንባርኾም ኣለና። ፈትዮም ስለ ዘገልገሉኻ፣ ተኣሚኖም ስለ ዘገልገሉኻ፣ ንስኻ ኸዓ እግዚኣብሔር ኣምላኽ ብዘድልዮም መዳይ፣ ብዝጽበዩኻ መዳይ ንስኻ ክትቀባበሎም፣ ጎደሎም ኩሉ ክትመልእ፣ ጸጋን ሓይልን ከተዕጥቖም ንኣኻ ነማዕቅቦም ኣለና። ቅዱስ እግዚኣብሔር ኣቦና፣ በዛ ዕለት እዚኣ ኸዓ እንሆ ብሕማም ትሳቐ ነፍሲ፣ ብዝተፈላለየ ኸዓ ጾር ዘለዋ፣ ኩሉ ከም ትኽእል ኣሚንና፣ ኣብ ልዕሊ ኩሉ ኸዓ በዓል ስልጣን ምዃንካ ፈሊጥና እግዚኣብሔር ንኣኻ ኣሕሊፍና ንህብ ኣለና። ብሓቂ ንሱ ንሕማምና ጾሮ፣ ንስቓይና ኸዓ ኣብ ነፍሱ ጸዓኖ ጽሑፍ እዩ እሞ፣ እግዚኣብሔር ኣምላኽና ብጎይታ ብኢየሱስ ስም ሕማም ዘበለ ይቀንጠጥ፣ ቃንዛ ዘበለ ብጎይታ ብኢየሱስ ስም ይነቐል። እግዚኣብሔር ከምቲ ባርያኻ ዳዊት ኣብ ልሙዕ ዕሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ፣ ንሱ ንነፍሰይ የህድኣ ከም ዝተባህለ፣ ንህዝብኻ ህድኣትን ዕረፍትን ይኹን። ካብ ክፉእ ዘበለ ንስኻ ሓልዎ፣ ዋልታ ኮይንካ ካብ ዝውርወር ፍላጻ ኩሉ ከልሎ። እግዚኣብሔር ስለ ዝሰማዕካና ተመስገን። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ድማ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸዓ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ሰላም ኪዱ። ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ።